أبدمتي راديو رناينا زلنا كبرات خساترت مدب لما أنتي تكمتي شمونتا قدام قديم تقادلاي أيانا حاونا ممر برهانة براش كاب كتما شتوتغارت مسانا له براش لعلو خلو بشمين بشم كله ما دالو تدمت راديو رنا نزعد الزهاب كانا لما أنتون دقيم كاب تقريب كانتي حتى ساتنا تملس فقادنا مهانكا سمع نتحقواسن زلنا مزقانا نوسن يبلون thank you براشينا. Thank you Radio Rena وحافشة همون يوناتا أنا ونتي زحالة فقر تناقفكو زعبوس قال تقل كان خبر زلو قال الكاسل زحاتت كان قال لاينت كاسل زلو بلب تقبيله صبغوا يبهلا سلازي غتاتا أتينا فتمستاي هو that's why دقيقة مسكنا كافتو قد ما حجي ذهب كان نابزي رئيتوتات ناتك حسابات نيرو بوتا مركز هموم بزحات صحفوا لنا لو براش حدا قبتي بزح جزي تقصق على تنتاي نيرو بفلايز قوام أكال زد لاي فتحي كسمر على زنود دبات بحنساب كسر حلون كسمر على خاطب المو جي حنت ودبسي ناتا أجندة لوا ناتا حساب لوا ناتا رئيتو لوا ناتا علامة لوا كلن سحدا خونا كلانين استفلال يا رئيتو زلوان ينمو من البات نزي once and for all نزم كلهم خمزي لهم حتى زلوس كم يجرن سمرا اللوان الكا خاطر حسب سكزي ناتكا رئيتو هنقبل صبو زغونة حداتي سمرت كننتي زرار باي سمرت مالسي حدا خونا من مالت أيكون تايدا حبيبك تسرح توتنو حدا وتن وتيكا ناي حبار عيون مسرح زبديتي ودبا هنفتر على النايلة دقاقي ما تزاربولو مالتي كم سبب أنا بتي ودبا يادلغندي ودبا نفسو زخالة غمزبال كايو ناتو مدبعيوتات اللو زيتي نايرحو مدبعيوتاتو مالتي قالوا تودباتون زسيم كومو ولا قالوا انكساسات مستفلالي ولا متخخابات زلون ناتو متكل او علامة غيرو ويكا قلقلني يخسر حلو خير يايلو زحاسوبو بنتفي نديفو يقربوي إذن كون عندي كومو خلو اللو وانا بقلقات عمتاتونا بزح قزي انتداخلنا نكاساتل كوينا إذي مفلليات حادث أقايو أب حدا هاجر كأخول زلوا يسلز غاب حج براكتيس كن وزدلون قداس الناس لزلوا كوم إنلان تخدنا حايش زولون بزحات هلو وينو جن أنا نمنتع حج كوم إلى كل تجاجي زتوصل بمسرته ودبا تودب كازون أنا قال كتدم معي تخلنا زيا بمتكل كان أمن الله من كلالنا صلاتنا يكون صلاي كل جزء بزتودب ملكو عسل زخي مستوسن عقمو بودبو نقول نتي زي تودب أكل نتتصفح حزبن أكل الناس عري دخي سلازن زيان إحنا هنبلشان تداخلنا حدا ودبا نفتر لنا مالتي تودبا قبل كل حجي خمسة عنتو صغسكاي ويكانوا من دقي مزبركو ننا تودباتات كيرو كخيل أبز ساعات زي أي جبون بهلاي دايسو حدا تي ودبان ولوي منال ما شاف كده هو كم سلفتات بيننا قيمة لك اعتوادات درتين هايتي زخيدا وهاجر جرن زحسبا ويكابخمو ملك اعتودي بنت تريفن زخدا تكالاتون الله يعني إذا حج مسرات قناع يكونون جوجي انتهي تجوجي زبلو حدا هاجر أظن نقول له هاجر يكون ولا حدا هاجر وين نحاد السلفي كقومون تداخوين سلفي بتي حقنا يتهاجر بتقوام يتهاجر يقوم زلو يتقوام يتهاجر نسو وسنو مسرت بتي وسانة يتهاجر يتقوام بو ملك خاص الفتات يقوم عمو توادا درتين هاي السلطان كهونا خالي يخلا مالتي فاكت ولا سلطان توادا درتو قيدن ون بو ملك طرح زي كونه اتي قوامون تي تكال وي تي سرعة هجنا يتهاجر ناي أمارات إت شماغل ويكا تقاطع تاريخ نبلا نخيل
ሓንቲ ኮሚቴ እውን ኩሉ ግዜ ይረቁሕ እዩ በቲ ሕጊ ናይቲ ሃገር ማለት እዩ ንሱ ምስ መስከረላ ሓያታ ዝተዓወተት ሰልፊ እወ ቁኑዕ ኣገባብ ኣመራርፃ ነይሩ ቁኑዕ ኣገባብ ምርጫ ይተኻይዱ ስለዚ ተዓዊታ ዘላ ሓቀኛ ቁኑዕን በቲ ሃገር ዝወሰኖ መሰረት ኣማሊኣ ዝመፀት እያ ተባሂላ ሕጋዊት በዓልቲ ስልጣን ናይታ ሃገር ትኸውን ማለት እዩ እዚ ንሕና ሕጂ ንኸዶ ዘለና ግን ኣብ ሕጋዊ ዘይኮነ ሃገር ሕጊ ዘይብልና قوام ኣብ ዘይብልና ባዕልና ከም قوامዊ መንገዲ ጌርና እንዳተኸተልና ንኸዶ ዘለና ዝሓለ ካብቲ ፌለር ማለት ኣብቲ ጉድለታት ናይቲ ካይዳና እዩ ስለዚ ዝኸረም ክኽእል ኣሎ ቅድም ሃገር ክንሰርሕ ኣለና ሃገር ክንሰርሓ ተኮይንና ኻኒ ነታ ሃገር ክንሰርሓ ናይ ኩሉ ሃገራዊ ሓላፍነት ናይ ኩሉ ሃገራዊ ብዝተወደበ መልክዑ ብሓደ ኮይኑ ብጥሙር ኮይኑ ነዛ ሃገር እዚኣ ቅድም ከም ሃገር ክፈጥራ ምስላ ክኽእል ኣሎ ንሳ ምሰምሰልናያ ትንብሎ ዘለና ሕጊ ትበሃል ወይ ካቲ ስርዓተ ሕጊ ኣብታ ሃገር ከነቑሞ ክንክእል ኣለና ንሱ ካብ ናይ ሓባር በቶም ክኢላታት ኩሉ ግዜ ዝጠቕሶም ማለት እዩ ሰብ ሞያታት ንዑ ነዲፎም ዘቕረቦ ኣብታ ሃገር ካተ ሃገራዊ ኩሉ ተዘራሪብሉ ብዘጽደቆ መሰረት ብኡ መልክዕ ተመሪሕና ምስ ንኸይድ ጥራሕ ስለዚ ነዚያ ኢና ክንሰርሕ ንቃለስ እንደለና ነዚያ ክንሰርሓ ተኮይንና ናይ ኩሉ ሃገራዊ ሓላፍነት እዩ ማለት ናይ ውስን ውድብ ሓላፍነት ኣይኮነን ናይ ገለ ምንቅስቃስ ሓላፍነት ኣይኮነን ወይ ናይ ህዝቢ ምንቅስቃስ ሓላፍነት ኣይኮነን ኩሉ ሃገራዊ ነዚያ ክሰርሓ ንኽቃለሳ ክውደብ ክኽእል ኣሎ ዝተጠርነፈ ድሕነት ናይዛ ሃገር እዚኣ ንኸውሕስ ብሓባር ክጓዓዝ ኣለዎ የድብላ እዚኣታ ኩሉ ግዜ ዝጠቕሳ ፊንኡ ትኸይድ ኣይኮነትን ስለዚ ናብዚ ንምምፃእ እቲ ዘለዎ ውዳበዋዊ ፖለቲካዊ መደብዕዮታቱ ናቱ እዩ ኣብታ ንብላ ደልናታ መጻኢት ሃገር እቲ ሕጊ ናይታ ሃገር ጸዲቑ ብኡ ተወዳዲረን ንስልጣን ኣብ ዝቃለሳሉ ሕጋዊ ሸነኽ ኣማሊአን ማለት እዩ እቲ መደባት ዕዮታት ካሽዑ ብዕዳጋ ውሪድካ ናብ ህዝብኻ ክትዝርግሖ ትኽእል ኢኻ ፀገም ዘሎ ግን ኣብ ዝሓለፍናዮ እቲ ናይ ሽዑኡ ትንድፎ ወይ ትደልዮ ሎሚ ብዝዕዳጋ እንዳውረትካ ነቲ ህዝቢ ክንፈላለዮ ንርከብ ኣለና ንሕና ንምሳሌ ናይ ውድበ ያነ እዚ ዕላማይ እዚ ኣካይዳና እዚ እንዳበልኩ ጎስጓስ ከካይድ ከለኹ ተሓንትኻ ንዑ ዘይትቕበል ክትህሉ ናይ ግድን እዩ ንዑ ዘይትቕበል ስለዚ ዝኽልተ ተጻራሪ ኮይኑ ነቲ ህዝቢ ክንብሓደ ትእክቦ ኣብ ዝተፈላለየ እንግሊዝ ወይ ኩርናዓት ተኣኪ ሓሳባት ሒዙ ከም ዝኸይድ ንገብሮ እሞ ይበታተን በንጻሩኻ ትጸላኢና ክዕወተልና ንሪኦ ኣለና ማለት ስለዚ እዚኣ መንቲ ክትውሊ ነታ ደጋጊመ ውደባ ድሕነት ሃገር ንምውሓስ ከምዚ ክንገብር ኣለና እንዳበልኩ ደጋጊመ ኣትሪረ ዝዛረበላ ከስምረላ ዝደሊ ማለት እዩ ስለዚ ኩልና ልብዕቢና ቅድም ዝሃገር እዚኣ ህላውነታ ክትህሉ እንተደኣ ኮይና ከም ህሉ ትኽንገብራ ናይ ኩልና ሓቢርና ንጓዓዞ መንገዲ ክንፈጥር ክንክእል ኣለና የድብል إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ምሳና ገዲም ተጋዳላይ ብርሃነ ብራሽ ካብ ከተማ ሽቱትጋርት ጀርመን እዩ ምሳና ዘሎ ብራሽ ሕጂ ከምዚ ትብሎ ዘለኻ ኩሉ እቲ ስምዒታትና ድሌትና ሕልምታትና ከም ውድብ መጠን ማለት እዩ ንድሕሪት ጌርና ንድሕነት ሃገር ኩልና ብሓንሳብ ክንሰርሕ ከም ዘለና ኢኻ ትገልጽ ፀኒሕካ ንኣብነት ይኣክል ዝብል ምንቅስቓስ ተሲኡ ኣንጻር እዚ ስርዓት እዚ ኩሉ ህዝቢ ኣብዚ ተሳቲፉ once and for all ነዚ ስርዓት እዚ ንኽኣል ዝተበገሰ መስለኒ ሕጂ እስከ ኣብዚ ዘለካ ርእቶ ንገረኒ ጽቡቕ ሓደ ብታ ቀዳመይቲ ቢያን ነበርኩ ንዓ ቁሩብ ተወሳኺ ክበላ ከመገባብ እውን ክትሓዝ ኣለዎ ኢለ ዝኣምነሉ ክቐምጦ ክፍትን እየ ሓደ ዋላ እዘን ኩለን ዝተፈላለየ ራእያ ዘለወን ውድባት ኣብ ሓደ ኮይነን ክጓዓዛ ኣለወን ክብል ከለኹ እዚ እውን ሓደ ንዐን ክጠምረን ዝኽእል ሓደ ውሽጣዊ ኣገባብ ወይ ውሽጣዊ ሕግታት ክቐምጡ ክኽእል ኣለዎን ካልኣይ ነገር ካቲ ዕላማ እዛ ንብላ ዘለና ነዚ ዘሎ ህሉ ኩነታት ናይ ሃገርና እንተዳ ድሕነቱ ንምውሓስን ሃገር ከም ሃገር ክንሰርሓ ኮይንና እንታይ ዓይነት ምትእኽኻብ ክኸውን ኣለዎ እዚ ቅድሚ ኩሉ ክምለስ ዝግብኦ ኮይኑ ይስማዓኒ
ምክንያቱ ቅድሚ ሕጂ ዝተፈተነ ፈተነታት ኣለዩ ዘይተኣከባ ኮይነን ኣይኮናን ዝተፈላለዩ ፖለቲካዊ ውድባት ይኹና ዋላ ካብ ህዝቢ ዘለዎ ይኹን ዝተፈላለዩ ሃይማኖታዊ ትካላት ዘለዎ ምትእኽኻባት እውን ነይሩዎ እዩ ኮይኑ ግን እዚ ምትእኽኻባት እዚ ዝተፈላለዩ ኣርኣያ ወይ ዝምባሌታት ሒዝካ ተኣትዎ ምትእኽኻብ እውን ካብቲ ኣወንታዊ ተኣልታዊ ሸነኻት እዩ ዝበዝሕ እንታይ ማለተይ ሕጂ ኣብ መርገጽካ ዝተፈላለዩ ራእያ እንተዳልይኳ እሞ ብሓደ ክሰርሕ የፀፀርና ንደርቢ ኩሉ ነዚ ስርዓት ዝድፀል ፈታዊና ኢልካ ትኸደውን እዚ ትዝኸፈ ሓደገኛ ምዃኑ ክንስተውዕለሉ ክንክእል ኣለና ትውዳበ ዝብሎ ዘለኹ ሕጂ ተጠሚሩ ክኸይድ ኣለዎ ዝብሎ ዘለኹ ዝተወደበ ኣካላት ወይ ትካላት ሓደ ንጹር ዝኾነ ከዓ መርገጻቱ ከቐምጥ ክኽእል ኣለዎ እሱ እንታይ እዩ ቀዳማይ ሓደ ጸላኢ ብንጹር ክፈልጥ ክልእል ክኽእል ኣለዎ ጸላኢና ጥራሕ ግደፊ ጥራሕ ምባል ኣይኮነን زيلت زين تايو خميو بزتتصنعن بزترغن انتاي مسل نزيا قدامنت كنقمطاخن كلالنا نعون تداغميتنايو እሱ ጸላይና ህዝብ ኤርትራ ጥራሕም ዘይምዃኑ ኻኒ ከነስምረሉ ክንክእላለና እዝናቱ አይዲዮሎጂ ደሎ ሓለፈ ኣብደጋጊመውን ዝገለጽኩ ዝተዛረብ ኩሉ ዋናት ውን ኣለዩ እዚ ፍሉይ ዝኾነ ኣካል ኣብ ኤርትራ ጥራሕ ጠጠው ዝብል ዘይኮነ ኪኑ ዝኸይድ ይቅድም ኣብቲ ምሳኻ ዝገበር ኩሉ እንተዳ ዝክር ኮይንካውን ናይ ኤርትራ ጉዳይ ወዲኡ ሰከንድ ስቴፕ ዝኸደሉ ኣብ ኢትዮጵያ ተሰገረሉ ምኽንያት ዝሕጂ ኮይናት ንሪኦ ዘለና ስጋዕ ክንዚ ቅጽፈታት ፈጢሩ ደሎ ነዚ ክምስ ክተክል ነዚ ክዕወተሉ ኢሉ ዝተበገሰሉ መዓልታት ወይ ኣዋርሕ ውን ነይሩ እዚ ሰብ እዚ እንተዳ ብቐንዕና ኣነ ንገዛእሰይ ንዘን ዝብለካ ውድባት ኣብታ ንሱ ዝተበገሰላ ኩሉ ሰብ እንድሕር ዳ ተመሊሱ ክሪኣ ኮይኑ ኣብ እዚ ኮሮና ዝጀመረሉ ግዜ እስታት ዓለም ብሙሉኦም ኩሎም መራሕቲ ሃገራት ዓለም ዘይንቀሳቀሱሉ ኣብ ዘይነበሩሉ ህሞት እዚ ኢሳያስ ግን ቀጥታ ኣዲስ ኣበባ ሽዑ መፅኡ ኣብታ ኣዲስ ኣበባ ዝመፃላ ሻዓ ኣነ ሓንቲ ፅሕፍቲ ኣዳልየ ማለት እዩ ጽሕፍቲ ተዳልያ ኻኒ ምስ ብጾተይ ሽዑ ዝናይ ዞባ ኤውሮፓ ዝነበርኩ ውድብ ማለት እዩ ከም ሽማግለ ኮይና ንጓዓዝ ዝነበርና ነቲ ሓሳብ ተቕሪበዮ ቁኑዕ ስለ ዝኾነ ተሓሳብካ ኩሎምቶም ኣባላት ናይታ ሽማግለ ዝነበሩ ኻት ተቐቢሎማ ማለት እዩ ምስ ተቐበሉ ጽሕፍቲ እቲ ኣዳሊና ንሕና ሳንታይ ኣትመስለካ እያ ክፍኣትን ተንኮልን ናይ ሰብ ዝኸም ምዃና ልክዕ ነቶም G15 ምስቶም ጋዜጠኛታትን ኩሉ ዝተጠቕመላ ሜላ ኣብ መስከረም 11 እያ ነይራ እዚ ኣሜሪካ ፍጻመ ዝነበረሉ ኩሉ ኣቓልባ ዝነበረሉ ንዕኡ ኣዳህሊሉ ትስጉምትታት ወሲዱ ምእሳርን ዝኩሉ ሓደጋታትን ኣውሪዱ ማለት እዩ ሕጂ ኸ በዛ ናይ ኮሮና ማኻን እዩ ሕማቕ ተግባራት ኣብ ኢትዮጵያ ፍጽም ስለ ዝኾነ ኢለ ነተን ውድባት ኣብ ክንድነታ ውድበይ ጥራሕ ነቲ ቦምበር ናይቲ ውድብ ሽዑ ዝነበረ ንዕኡ ሓንቲ ጽሕፍቲ ተሰዲዳቶ ማለት እዩ ብቴሌፎን ካብ ፐርሰናል ኣዘራሪበ ያ እንታይ ኣትብል ነይራ ልክዕ ምስቲ ናይ G15 ዝተኣሰረሉ ጋዜጠኛታትን ምስኣት ዋሂደ ጽሕፍያ ንዓ ገይሩ ሓደጋ ብኢትዮጵያ ክመጽእ ስለ ዝኾነ እዚያ ጋዜጣዊ መግለጺ ብሽም ኩለንተን 6 ውድባት ክወጽእ ብኡ መልክዕ ኻኒ ነቶም ኣክቲቪስትስ ናይ ኦሮሞ ደለው ናይ ኣምሓራ ደለው ናይ ትግራይ ደለው ነቶም ፖለቲካዊ ውድባት ዘለው ኻኒ ሓንቲ ቅዳሕ ተዋሂባቶም ክጥንቀቑ ከም ዘለዎም ክገብሩ እዚኣ ግበርዋ ኢለ ሓሳብ ኣቕሪበ ማለት እዩ እዚ ኻኒ በቲ ሓደ ሸነኽካ ሌላ መንጎተን ፖለቲካዊ ውድባትን ኣብ መንጎተን ናይ ኢትዮጵያ ምንቅስቓሳትን ከዓ ክገብርካ ጽቡቕ ኣጋጣሚ ስለ ዝኾነ ዝብል ነይሩ ግን ስለስ ተባሃሉሉ ኣይተጠቐሙሉን ኣይገበርዋን ሕጂ ንምንታይ ንምጥቃስ ዘምጾ ዘለኹ ተንኮላት ናይቲ ጸላኢኻ ቀዳማይ ጸላኢና ንኽንፈልጦ ምእንቲ ክሕግዘና ንምባል እዚ ኣብ ኤርትራ ጥራሕ ተወሲኑ ዝተርፍ ዘይኮነ ኣብ ኩሉ ቀርና ኣፍሪቃ ኸይኑ ዝኸይዱን ዕላማ ከም ዝነበሩ ዓዊሉ ቃሱ ዝዛረበሉ እዩ ስለዚ እዚ ካብ ኮነ እዚ ሕጂ ዝኸይድ ዘሎ ብኢትዮጵያ ኣብ ትግራይ ብፍላይ ዝኸይድ ዘሎ ኩናት እዚ ኩሉ ቅዝፈት ብዕላማ ዝተገብረ ስለ ዝኾነ ነዚ ናይ ሓባር ናይ ዕላማ ተጎዳኢ ኣካል ከም ዘሎ ከዓ ክንፈልጥ ክንክእል ኣለና ንሱ ብፍላይ ከዓ ትግራይ ማለት እዩ
ስለዚህ ንሕና ምስ ትግራይ ከኣኒ ሓቢርካ ነዚ ነቐዝ ዝኾነ ናይ ዝቐርና ኣፍሪካ ክነጥፎ ሓላፍነት ኣለና እዚኣ ኸ ክቕበላ ክኽእል ኣለዎ እንተን ውድባት ዝጠምራ ማለት እዩ ንዓነ ኸምቲ እንተን ብሓደ ክንጓዓዝ ኢና ዝብላ በዘይ ኣምና ተኾይነን ፀላኢና ፈሊጥና ኣለና ግን ምስ ትግራይ ዝስራሕ ነገር ከኣኒ ኣይንቕበልን ኢና ዝብላ ተኾይነን ፃዕዳ ፅናሐን ዕላመን ሓሳቦም ኣብ ርእይቶም ተቃውሞ የለን እቲ ከምኡ ኢሉ ዝኸይድ ብከምኡ መልክዕ ተወዲቡ ክኸይድ ኣለዎ እቲ ምስ ትግራይ ኮይና ብሓደ ኮይና ግን ተጓዒዝና ክንከይድና ዝብል ኣካል ከኣኒ ብሓደ ክኸይድ ኣለዎ እዚ እንተኮይኑ ጥራሕቲ ኣድማዓይ ዝኾኑ ወይ ውፅኢታዊ ስራሕ ዝስርሑ ተደይ ኮይኑ ግን ብሽም ሓደ ፀላየ ኢልካ እዚ ዓይነት ክልተ ዝተፈላለየ ራእያ ዘለካ ጌርካ ክትከይድ ተኮይንካ ንመጻኢ ውተካ ድዩ ቀልጢፉ ንክትፈላለውን ዝዕድመካ ማለት እዩ እዚ ኸ ልክዕ ማዕረ እዩ ምስ ዝበልካ ናይ ያክል ዓርሞሽሞሽ ዝኾነ ሓይሊ ናይ ህዝቢ ምንቅስቃስ ኣብቲ ቅድሚ 3 ዓመት ኣቢሉ ማለት እዩ ሓያል ዝኾነ ምንቅስቃሳት ብዙሕ ህዝቢ ብሽሓት ዝቁፀር ህዝብታት ዝተኣከበሉ ነይሩ እታ ሽዑ ዝተፈጥረት ፀገምካ ዘኽጠሰት ፀናሕኹ ዝፈጠረታኻ ኣብ ከምቲ ዝጀመሮ ክቕፅል ኣይከኣለን እቲ ምኽንያት እንታይ ሕጂ እዚ ዝበልክዎ አንጻር ትግራይ ዝኾነን አንጻር ኣምሓራ ዝኾነን አንጻር ካልእ ዝኾነን ተኣኻኺቡ ብሓባር ጥራሕ ነዚ ስርዓት እዚ ከመይ ጌርና ነውድቆ ኢሉ ስለ ዝኸደ ነዊሕ ከይከደ ከኣኒ ቁሩብ ድኽመታት ከም ዝነበሮ ዳርጋ ኩልና ዝተኸታተልና እዩ ስለዚ ሕጂ እውን እዚ ናይ ያክል ከምኡ ከየጋጥሞ ንሱ እውን ልክዕ ከምዘን ዝጠቐስክዎን ናይ ውድባት ምትእኽኻብ ንብለን ዘለና ሓደ ዝተወደበ ሓይሊ ብንጹር ራእይ ዝብገስ እቲ ናይ ምትእኽኻብ ናይ ህዝብኻ ልክዕ ከምኡ ክኸውን ኣለዎ የድብል እዚ ከምኡ እንተኮይኑ ክልቴኻ ሓደ ዕላማ ስለ ዘለካኻ ጎኒ ንጎኒ ክትከይድ ከኣኒ ፀገም ኣይክህልወካን እዩ ምክንያቱ እዚ ናይ ህዝቢ ምንቅስቃስ ልዕሊ ኩሉ የገድሰናን የድልየናን እዩ ሕጂ ናይዚ እዋን እዚ ከም ዝጠቐስክዎ ኮይኑ ድሕርቲ ዕዉት ዝኾነ ናይ ሃገር ኣብ ሃገርና ሓደ ስርዓት ሕጊ ምስ ኣብ ዝተኸናሉ ግን እዚ ናይ ህዝቢ ምንቅስቃስ ክሕይል ኣለዎ ዋና ተቆፃፃሪ ናይቲ ፖለቲካዊ ውድባት ክኸውን ንኽኽእል ምእንቲ ብንቕሓት ምእንቲ ክብገስ ሽዑ ናቱ ስራሕ ይሰርሕ ኣብ ሰዓት እዚ ግን ከምቲ ልክዕተን ፖለቲካዊ ውድባት ክጣራነፋ ኢለን ዝገብርኦ ኣረኣያ ወይ ከዓ እቲ መርገፃተን ሒዘን ዘለዋ እቲ ናይ ህዝቢ እውን ከምኡ ሒዙ ክኸይድ ኣለዎ ዝብል እምነት ይደለን ተደይ ኮይኑ ግን ብሽም ናይ ህዝቢ ተባሂሉ ከምኦም ከዓ ዝገብሩ ናይ ህዝቢ ስለ ዝኾነ ኣነ ዘየገድስቲ ርእይተይ ኣነ ግን ይምልከተኒ ዝኸኣትዮ እንድሕር ኢሉ ኣብ ገለ ኣጋጣሚ ምስ ዝመፅእ ሽዑ እዚ ናይ ትግራይ ኩነታት ኣይቅበሎን እየ ካብዚ ኢልካ ሽዑ ኣብኡ ዘይምርድዳእ ኣብ ክንዲ ምምፃእ ካብ ኣባጋግሳኻ ንፁር መርገፂ ሒዝካ ምኻድ ዝሓሸን ተመራፅን ንሱ እንተኮይኑ ኸይን ኣብቲ ዓወት ከብፅሓካ ዝኽእል ሓደ ካብቲ ናይ ሕሉፍ ተመክሮታት ውጥቀት ናይዚ ምትእኽኻባት ዝነበረ ሓደ ካብኡ እዚ ኢለ ግምት ማለት እዩ إذاعة إرينا صوت مستقل لإريتريا ኣብ ድምፂ ራድዮ ረና ኢና ዘለና ክብራት ተኸታተልቲ መደብ ምሳና ኣያና መምህርና ገዲም ተጋዳላይ ብርሃነ ብራሽ ኣሎ ብራሽ ከምዚ ክትገልፀለይ ዝፅናሕካ ምስ TDF ወይ ወያነ ብሓንሳብ መስራሕሲ ከም ቅቡል ጌርካ ከወሲድካ ዘለኻ ኮሚቴ ተረዲእኒ ጽቡቕ ኣላ ትፈልጥ ኢኻ ግን ሓደ ካብቲ ቀንዲ ነዚ ተቃዋሚ ኣካል ወይ ደላይ ፍትሒ ፋሕብትን ዘእትወሉ ዘሎሲ ምስ ወያነ ኮንካ ምስራሕ ምስ ትግራይ ኮንካ ምስራሕ እዚ ትቐንዲ ፋሕብትን ዘእትወሎም ዘሎ እሞ ካብ ምስ ወያነ ወይ ምስ TDF ምስ ኢሳያስ ሕሸኒ ዝብል ርእይቶታት ዝመፅእ ንሰምዖ ዘለና ማለት እዩ እቦ እሱ ምስ ኢሳያስ ሕሸኒ ክብል መሰሉ እንዲ ዝኾነ ሕጂ እቲ ፀገም ናብ ዝናና ምትእኽኻብ እንታይ ጌርና ኢና ንወስዶ ብሽም ኤሪትራውያን ኮይና ወይ ብሽም ኩሉ እቲ ሃገራዊ ሓደ ዓይነት ኣተሓሳስባ ክሓስብ ኣለዎ ኢልና ንግምት ከምኡ ክኸውን ኣይከኣልን እዩ ከምኡ እንተዝኸውን እሞ ኣብ ደረጃታት እውን ኣይምበፃሕናን ስለዚ እቲ ብፅልኢ ፐርሰናል ፅልኢ ድዩ ወይ ዘጋጠሞ ነገራት ኣልይዎ ድዩ ገለ ድዩ ምስ TDF ብዓብዩ ምስ ህዝቢ ትግራይ ኩሉ ድዩ ንሱስ ፀገም የብልናን ስለ ዝብል ንዑ ምትንካፉ ብዙሕ ኣይደለን እዩ እቲ ምስ TDF ግን ሓደ ቀዳይ ነገር TDF ኢልና ንፈልዮ ዘለና ሓደ እቲ መራሕቲ ሃገረ ትግራይ ማለት እዩ ንሱ ከኣኒ ዋላ እቲ ኣነ ክብል ከለኹ
بلبي فتيو ويقال قوينو ديكونه بعلامة جن دراقبنا نجر بعلامة عنده أجي قديمة توصل سنة سأل أين حدا ذي التحساسبة نحنا كل جزء انتهينا من بالحج هقدفن التحساسبون كتأفعل لون إذا التحساسبة حج بإريترا راح يكونه in fact تقرايون تقريهم سبب ذا درجة زياد وصحلاون بنتصور كأم غيره ما قميت أمون يرم ديو ما يقمطون أنا كتأجا فلتن جن أقميت أمون يرم تدخلوا بوانو ناي نفس مكل خالق قبرو مخالون يرم أيقمطون كابتن مكروتاتهم جن حج تماهيرهم قالوا مالتي ممهار ترى ديكون خاني كم نحناون كاون لا تمهرنا نقيدنا سلز خلتا أكال زي قداينا إذا سرعات زخونة وين إذا هقدف زخونة حبيب سرحس قديت اللهم قديت اللهم ذكرت وين كابتن إذا حلف عدد عصر شو منتز قبركو أبتي انترفيو أو تغيسين يرن مسالتي حدا خابتي زعابي لإريترا هيوت مليس الله زنبري ويتنات أنت كون نقد كون زقبري أمونغو ويانن أمونغو هزباو قنبارن زفطرو داغما يركب إلى تغيسين يعني بحبار سلز نتوت تهدراو يقوم بوليتيكالي نعو سلز قط أموها أبتهاجر كلتي زي منقستات زي خون كيلو ناي كلتي مهان ناي تراو حسنتات كيلو ناي حزب تقراي وحسنت كات كيلو أبتي مجمرتا شمونتا عامت كل جزء سبد الزارة ولا قبتي سعن حدا كسب تسعن شمونتا هاجرنا لعلى خيدان يرا قطبا لعلي ديبان يرا خندزع بيتنا يقطبا ريا وزترفز بهاللون كل هاجراو خاني دسيلوها أب وفري توافيرو بجزاوت ديو بتكالا ديزو قايلو زنبرة عالم وانت قايلو نبرة هذا قبتي نعو خبرو زخالة اتي محزنات مسز بي تقراي حفشوها مسز بي تبقى زنبرة الساعة زي تنبر ولا عن سكنت نقدمك خيرا متخالة أبايتا خاطراي سلازة حسدنا وزترف نحنا تحسيدهم سين نسا تقراي دبلوها كان سمايات ثقيلة مثلا سمايات ثقيلة اتي كومو خنقبر سلامتاينا دي كالنا حجز كل تقولات نيري اتي الي تزقن نقومو فقادنيا يكونن عبيتنا يتهاجر كري بعل فقاد يكونن اب ኢትዮጵያ ውን ዘሰይ ኮማን عن متكالي توافيرو بري ناتو كمزي اب ኢትዮጵያ ዝጓዓዞ ዝነበረ ጓዓዝ ይልዝ ሰርሕ አካል ከምዘይ ምዃኑ አለ ብጭቡ ተፈልቴ ሕጂ مستديف دقدسنا بحبار كنسرحلنا سلام لا يدخل تهزاب زياد لينا سلام لا يدخل تهزاب زخدلن تدا خوينو انا يدخل منغستات اب إريتران اب تግራይ ዝትከል እዚ ሓቢሩ ክሰርሓሉ ዝኽእል መንገዲ ተخدلሎ ስለ ሰላም ናይ ክልቴና ረብሓይ ብል ሓደ ተረባሓይ ሓደ ኻተ ጎዳይ ንኾን ተባሂሉ ይኮነ ታ ትግራይ ረኺቦማ ዝነበሩ እዚ ኩሉ ዕብየታት ኩሉ ግዜ ደጋጊምና ንዛረበሉ ዛዓት ምርት ዲ ትካላት ዲ መንእሰይ ኤሪትራ ኣብ فقود ወተሃደራዊ تعليم ክኸይድ ከሎ መንእሰይ ትግራይ ግን ብትምህርቲ ፀራሕ እንዳማዕበለ ይጽይኒ ሕጂ እዚ ዝገብር ዝነበረ TDF ወያኔ ማዕረ ልክዕ ምስ ግደፍ ገይሮም ዝሰርዑ ከታተል ያነ ሪኤ ነው ክልት ሓደሲ ሓደገኛ ንቀርና አፍሪካ ኢሎም ወያኔ ተወስዎ ተሰምዕ ማለት ለዝና ይህግደፍ ማለት ሕጂ በየና ይዓቀሊ ከም ሰልፊ ዝኮነ ፖለቲካዊ መርገዝ ክልዎ ኸዲ ኣብቲ ንታ ሰልፉ ምንቲ ከዓቢ ዝብድሎ በደላት ዘይኮነ ነታ ሰልፉ ከላኸለሉ ዝኽእል ዓንድ ሕግታት ከቐምጥ ይኽእል እዚ ካለ ሕቶይ ኣዋላት ዝንብር ሃገር ነብረሉ ዋላት ዘለና ይሕጂ እንድሕሪ ግሪን ፓርቲ ለውሲ ንግሪን ፓርቲ ዘማዕበል ብውሳነ ናይቲ ክስታይ ብድምፂ ኣሕሊፎም ዘሕልፎ ውሳኔታት ንርኢ እንዲና ዘሰይም ሳቶም ካኹም ገብሩ ነይሮም ማለት ኣብ ሃገርና ግን ኣይኮም ፀጋታት ኣይረኸብና ስለዚ ለኣሕፅሮ መንቲ ንሕና ንረብሓና እዚ ክልተ ህዛብ እዚ ህዝቢ ኤርትራ ህዝቢ ትግራይ ሰላም ገይሩ ክነብር ተኮይኑ ብሰላም ክልቴና ተሳኒና ክንክእል ኣለና ንሕና ዝያዳ ተዓጻጻፍነት ከነርእልን ነዚ ስጉምቲ ድወስድ ሕጂ ከም ዝበልካኒ ገሊዮም ኮሙ ስለ ዝኾነ ኢሎም ናብ ግደፍ ድጽጉዕ ኣለው ትብለንላ ጻዕዳ ጽንሓያ ሚልካ መሪካ ጠርሕኻ ትሰዶ እስኻ ትቁኑዕ ዕላማ ፍቅሪ ስኒት
ነዚያ እንተ ደኣ ክትፈጥራ ኸይልካ ግን እዞም ሰባት እዚኦም ኣነ ሚእቲ ርግፀኛ እየ ስኒት ዘይደልዩ ኮይኖም ዘይኮኑም ከም ናቶም ሕጂ ርድኢት ዘሎ ኣብቲ ንቡር ክመፅእ ከም ምዃኑ ከዓ ይኣምን እየ ስለዚ እንታይ ስጉምቲ ክወስድ ኣለዎ እቲ ክሰርሕ በዚ ዝተቐረበ ኣካል እታ ስጉምቲ ትወስዳ ግን ከምዛ ዝበልኳ ጥራሕ ኣፋዊ ደይኮነ ኪንኡ ኸይዱ ምስቶም ከምኡ ዝኣምሰለ ዕላማ ዘለዎም ኣካላት ምስኦም ሓቢሩ ዝሰርሓሉ መንገዲ ክኽእል ኣሎ ስማ ኣብዚ ሃገርና በየናይ ኩነታት እያ ዘላ በዚ ሕጂ ጥራሕ ንመዝኖ ዘይኮነ በዚ ሕጂ ንሪኦ ዘለና እዋናዊ ተረኽቦታት ጥራሕ ዘይኮነ ካብቲ እዚ ስርዓት እዚ ጠጠው ኢሉ ኣብታ ሃገር ካብ ዘበሎ ነቲ ባህላዊ ካልቸር ናሃና እቲ ህይወት ዝነበረ ናይቲ ህዝቢ ኤርትራ ባህልታት ኣጥፊኡ በዚ ሓዳስ ኤርትራ ዝብላ ንኽሃንፅ ኢሉ ዝኸዶ መንገድታት እኮ ውሑድ ኣይኮነን ነታ ሃገርቲ ኣብ ክንደይ ጥፍኣታት እትዩ ኣነ ንእግሪ መንገደይ ዝሕብረካ ብዙሓት ብፆት እዮም ዘለዉ ብዛነ ዘለዎ ውድብ ሓድነት ኤርትራውያን ንፍትሒ ዓቕሚ ዘለዎም ኣለዉ ሓደ ሕጂ ክተቕሶ በዚ ጋጣሚ እዚ ምክንያቱ ሓያል ራእይ ዘቐመጦ ስለ ዘሎ ኣስፋሃ ኣብርሃ በሃል ኣብ ኣሜሪካ ዝቕመጥ እዩ ሓንቲ ካብቲ መፅናዕትታት ዘቕረብ ናይ ሓንቲ ፅሕፍቲ ዘቕረባ ነይሩ እታ ፅሕፍቲ እንታይ እያ ትብል ነዚ ካልቸራል ነዚ ባህላዊ ህይወት ናይ ህዝቢ ኤርትራ ኣጥፊእዎ ዘሎ ነዚ ንቡር ንኽምለስ እንታይ ኣገባብ ኢና ክንጥቀም ዝብል እዩ እቲ ዘቕረቦ እንታይ ኣምፂዎ ካብቲ እዚ ፍላይ ዝመነሰይ ወለዶ ካብ ወዲ 35-36 ዓመት ንሳሕቲ ዘሎ በዛ ናይዛ ህግደፍ ዝሰረታ ኣገባብ ንኽዓቢ ዝተጠቕመሉ ሜላታት ዝነበረ ካልቸር ባህሊ ናይ ህዝቢ ኤርትራ ደምሲሱ ብሓድሽ ባህሊ ኣማዕቢልዎ ዘሎ ቀሊል ኣይኮነን ኢሉ ይቐሚጥዋ ዘሎ ነዚ ንኽጠፍእ ክሳብ ክንደይ ግዜ ክወስደልና ብኸመይና ክነጥፍኦ ከማን ክንዕዘቦ ክንሪኦ ክንክእል ኣለና ይብሎ እታ ጥዒቲ ኤሪትራይና ኣብ ዝተኸልናላ ዝዓንቶ ዝዛረበ ነበርኩ ብሓንቲ ስርዓት ሕጊ ትመሓደር ሃገር ኣብ ዘቐመጥና ኣብ ጀመርናላ ሃይልና ጀመርናሉ ሚኒሙም ብዙሓደ 25 ዓመት ክወስደልናይ ናብቲ ንቡር ዝነበረ ባህሊ ህዝቢ ኤርትራ ተመሊሱ ክስተኻኸል ይድብላ እሱ ከዓ ብኸመይ ኣገባብ ክንገብሮ ኣለና ኢሉ ይቐሚጥዎ ዘሎ ሓደ በቲ ትምህርቲ ደረጃ ኣብቲ ካሪኩሉም ናይ ቤት ትምህርትታት ካብ ኣዚነል ጀሚሮም ቶም ቆልዑ ማለት ብሓድሽ መንፈስ ብሓድሽ ትምህርቲ ክኮስኮሱ ክኽእሉሎም ንሱ እውን እኹል ኣይኮነን ይድብሎ ንሱ እውን እኹል ኣይኮነን ወለዲ ንገዛርሶም ኦሬንትድ ኮይኖም ብኡ ተኮስኪሶም ተማሂሮም እቲ ቆልዓ ኣብ ቤት ትምህርቲ እንዳተማሃረን ኣብ ገዝኡ ከዓ ብወለዱ እንዳተማሃረን እዚ እንዳገበርና ከማን ተወሓደ 25 ዓመት ክወስደልና እዩ ስጋዕ ክንዚ በሪዝዎ ዘሎ ዝበሃል ናይ ይቐሚጥዎ ዘሎ ሓቂ እዩ ሕጂ ስጋዕ ክንዚ ዝኸደ እንተልዩ ስጋብ ክንዚ ብኸምዚ ዓይነት ንቕሓት እንተዳነቲ ፖለቲካዊ ተሓዛና ክንሕዞ ኮይና ተቐዳመይቲ ዝበልክዎ ኩሉ ነገር ሓዲካ ሕጂ ናይ ውድብካ ዶዚ ተሓሳስባይ እዚ ዕላማይ ክትብል ዘይኮንካ ቅድም ናብኡ ዘብፅሓካ ተሃገር ክንምስርታ ሓቢርና ተሳኒና ብንጹር ዕላማኻ ከም ዝበልና ኢኻ ሕጂ ትግራይም ፀላእትና እዚኦም ከምዚ እንተገይሮም እዚኦም ተሰቢልና ኢልካ እዚ ጓል ነገር እናምፃኻ ክስታይ ምግባር ኣየንታይ ቁኑዕ ኣይኮነን ምክንያቱ ህዝብና ይደሰደሎ እቲ ማሰይቲ ዝወረዶ ከዓ ዝሓጂ ንሪኣ ንከታተላን ዘለና ብቆዶ ገዛ ገፈፍካ ናብ ኩናትን ናብ ክስታይን ምእታው ኣብ ዝበፅሓሉ ደረጃ ስለዚ ኣብ ከምዚ ህሞት ኣብ ዘለናሉ ምስ ትግራይ ኣይኮነን ምስ ዝኾነ ተሳኒና ነዚ ቀዳማይ ፀላኢና ከነውድቆ ክንቃለሶ ሓላፍነት ኣለና እቶም ሓላፍነት ዝወሰድና ከዓ ዓጢቕና ክንገስ ኣለና ከም ዝበልክዎ ካልእ ዘየገድስ ፃዕዳ ፅናዕካ ኢልካ ጥራሕ ምራቕ እዩ ምስ ግዜኻ ምፅባይ እዩ ተደይ ኮይኑ ምስኡ ኣብ ክስታይ ተኣትወሉ ምክንያት ክህሉ የብሉን ባህላ إذاعة إرينا صوت مستقل لإريتريا براشينو حجي كم سريع زلخا أنا نبعلي مقلص زي باللي كابي كم زبقوله زي فلت نسخاقن وشتو من دقيوم سلت فلطم كابي بقوله زي مس هزب تقرأ ماسي حنساب ፀገም ኣለና ንኽርድኦ ተረዲካ ንስኻ ተመክሮ ስለ ዘለካ ውሽጦም እንደገኦም ስለ ትፈልጦም እስከ ንገረኒ ዝኾነ ይኹን ነገር ዝመፅእ ኩሉ ሻብ ወያነ
قال ملاي خات سمع كل شاب بو أنا تي هزب حنقوله سل حسبوه قرب يرداك هذا خون سلمتاي تسب حنساب زي ويانا يوم قال ملخ بهالكل سفرح زي اختبر هالليلة لي كابي بقيلو حلف حلف الناس لب تقراي بهال سئل ريال لقو I think ما قد خرنت زي تقاقي إذا كاب قدم زبقولي نعنا يردانني فلاي نزما وصا زعبنا قال لسي كم قال لي نو هجي اسكزبر هاللي تسلخ اب غزي هقدفتي مصي ولا انتي تصقم عمون غوز خلت هبرت سب بمسرته اتي كل غزي اب سلطان دلو اكالن دي كل غزي بتي باسن ابتي ጽልን ዘእትወካ ንስልጣኑ ክብልሲ ወላ ንኽልተ ፍቑራት ስድራ ኮይ ሰባይን ሰበይትን ከባእስዎ ድሕር ኣይብሉን እዮም ማለሲ እቲ ጉድለታትካ ሰብ እንዲኻ ኩሉ ግዜ ጌጋታት ሕፅረታት ክህልወካ ንቡር እዩ ነቲ ዘለካ ሕፅረታት ግን መዝሚዞ ንዕኡ ክትቆሙሉ ግዴታ ኣለዎም በርከኹም ተደገይሮም ክህልው ይክእሉን እዮም ወላ ኣብዚ ምዕቡል ሃገር ዘለና ኣሉ እኮ ንዝኾነት ወላ ኣብዚ ሕጂ ጀርመን ዘለና ኣሉሲ እቲ ሶሻል ዴሞክራቲክ አንጻር ክሪስ ዴሞክራቲክ ህዛረብ ከሎ ዋላ ምስተሕጎም አታሳሲሮም እቲ ዘለፋ ግን ቁርብቲ ትንክፍክፍ ግን አይተርፍኒ ምክንያቱ ከጻልኡ ወሎ ብቅርሕንቲ ከምዚ ጽሎህ ገብሩ ወሎ እዚ ኻኒ ሕጂ ድጀመረ ደይኮነ ወይ በግደፍ ጥራሕ ድጀመረ ደይኮነ ከምዚ በልካ ካብ ቀደም ትነበረ ሓንተሲ ዋላ ትግራዎቱን ፈሓደ ባህለ ከም ባህሊ ክልተ ዝተፋላለና ኢና ንሕና ቁርብ ኣነ ትግራይ ብልቤ ደመስግኖም ክስታይ ኣለዎም ሬስፔክት ኣለዎም ነቲ ሕፅረታቶም ነቲ ጉድለታቶም ከምቲ ንሕና ብቁጣዕ ንምልሾ ብቁጣዕ ክምልሹ ኣይትሪኦም ኢኻ ትስመራ ዝነበርናሉ ሲ ሓደ ምት ዝነበሮም ፀገብ ድኽነታት ተሰዲዶም ክነብሩ ከለዉ ንኽነብሩ ኢሎም ተደይኮይኑ ኣብኡ እንዳሰርሑ ብዝተሓተ ዋጋውን ደቆም እንዳኣሊሉ بعدهم ዝነበሩሉ እዋን ነይሩ ንሕና ሃኒ ቁርብታ ድርካባ ንረኽባ ብጽጋብ ተዋሒጥና ንኸደሉ ነበርና ግዜ እዩ ሓንቲ ኻዕለካ ንቆሙሲ ኩሉ ግዜ ተኸክፉ ንትግራይ ከም ንህቦ ኣነ ሓንቲ ኻዕለካ ኣሞን ሓደ ተይሰልካ ነይረ ሓደ ግዜ ሓደ ቀድም 75 ነበርናሉ ተቃልሲ ማለት እዩ ካብ ትግራይ ንኽስለፍ ኢሉ እዚ ወያነ ኣብ ተዓሊም ከለዉ ማለት እዩ ኣብ ተዓሊም ከም ደለዉ ስለተፈለጠ ናው ክስለፍ ኢሉ ይመጽእ ሕጂ ክመጽእ ከሎ ምስ ኣበይ በረኻ ይመጽእ በኮሎግዛ ገይሩ ማለት እዩ ሽዑ ተምሃሮ ዩኒቨርሲቲ ኤሪትራውያን ካብ አዲስ አበባ መጽኦም ንኽስለፉ መጹ ነይሮም ሕጂ ክስለፉ እንዳመጹ ምስኦም ምስኻ ተሓዊሱ በሓደ ይኸዱ ማለት ብዙሓት እዮም ነቶም ኤርትራውያን ሕጂ እዮም ክዛረቡ ከለዉ እዚ ኩሉ ንዓና ነዚኦም ትግራይ እዞም ዓጋመ እዚኦም ተደጥፊናዮም ንሕና ሰላም ይንረክብ ኢና ገለ እንዳበሉ ፉፍ እዮም ድብሉ ነይሮም ንሕድሕዶም ማለት እዩ እዚኦም ስሚ ገብሩልና ከምዚ ገብሩልና ወዘተረፈ ሕጂ ተታሓይዞም መጹ ኣና መጹ ማለት እዩ ሓማሴን ነይረ መጀመርታ ብፀዓት ዘጋ መጹ ማለት እዩ ሕጂ ኣነ ካብቶም ሓደ ድምዝግቡ ናይ ሓደሽ ተጋደልቲ ነይረ ማለት እዩ ይምዝግቦም ዳሓር ዝወዲ ኣብታ ተሮም ስመጸት ምጽኢሉ ለኒ ኣነ ሓላፍነተ ይርሎ ማለት እዩ ኣነ ኣይተሓዘለይ ኣነ ትግራዋይ የብለኒ ሕጂ ነዞም ሕዋትና ግን ክንመጽእ ከለና እንዳመጻና ትግራይ ድብሎም ከነጥፎም አለና ትግራይ ድብሎም ክንቀትሎም አለና እንዳበሉ ጥራሕ መጹ ስለዝነበሩ ሽዑ ዓድኻ ተሓታቲቶም ስኻበ ዓድኻ ነብዚ ኣነኻ ሕምብርቲ ዓደይ ለዮም ለን ማለት እዩ ምክንያቱ ነፍሰይ ከትሕን ሕምብርቲ ዓደይ ለዮም ለኒ ካላስ ዝሓን ጽቡቕ ኣነ ምሳይ ክትጸንሕ ኢኻ ኣይትሰከፍ ብሎ ማለት እዩ ምሳይ ይቐንዮ ስጋዕቶም ናይ ሻዕብያ ድመጹ ቅድሚ ለካ ነይረ ብዝሓለፈ ወድ ሰሎሙን ሓደ ወሲድለይ ነይሩ እዚ ኸኣ ስጋዕ ድመጹ ናብ ዝገጾም ምሳይ ጸንሕ ብሎ بعد ሚደል ነይሩ ሕጂ بعد ሚደል ኮለና ሓደ ዓብ መራሒ ይገርመካ እዚ ወዲ ሕጂ ስሪ ተቀዲዳ በዚ ናይ ብርኩሲ ከመይ ገይሩ ሰፊዎ መስለካ ጅልፍ ኣቢሉ ኣው ከሎ ስር ኣቢልዎ ማለት ሕጂ ምሳይ ካይ ሒዘ ትዘውር በርካ ኸባይ ክፈል ይክልኒ
ሕጂ ከምዚ ኢልና ከለና ዝወድብ ሎ ዓበይ ሓላፍነት ዘለዎ ይባል ሪኡ ሰበር ኣታታ ናይ ከምዞም ዓጋመ ጌርካ ሰፊኻዮ ብሎ ማለት ተረዲካሎ ሕጂ ዝወዲ ስምብ دحار بلن خاو بتفلي مثل انت يتخكفوا حماقوسي نعنا زوهابنا تدخنتنا دخاتاتنا سلازخنا كوينا قال سيلمصي سلازي سيخكفوا سلمتاي زي اريتراو نعنا دبنا يبن اجنتا دمصاخايا سلمتاي يزبل كان عامنتي خرغداي لي كل غزي سخاب قدم زنبري كمو حيزو يا بروسيتي اريتراو صنيحو مالتي سلازي እዞም ደቀ ኻዞም ገለ ሕዋትና ማለት እዩ ገለ ብጽሊ ኮም ሁሉ ኣለው እንዲዮም ገለኻ ፖለቲካሊ ወላ ንመኽሰብ ኢሎም ከማን ነቲ ኤሪትራው ነዞም ትብለን ዘለኻ ንዖም ክኸስብ ኢሉ ምስ ትግራይ ወላ ሓንቲ ደስርሕ ምክንያታት የለን ኢሉ ከም መዋዳድርቲ ናይቲ ሓደ ሸነኽ ኮይኖም ካ ዝኸዱ ከም ዘለዉ ክንግንዘብ ክንክእል ኣለና እወ ግን ብራስ ሕጂ ብዙሓት ከኣለው መንእሰያት ካብ ኤርትራ ወፂኦም ብትግራይ ገረም ማዕስከራት ናይ ትግራይ ዝነበሩ ብገረም ወፂኦም ኣብዚ ኤውሮጳ መፅኦም ክትሰምዖም ከለኻ ጽቡቕ ዘይዛረቡ ኣለዉ ብዛዕባ ትግራይ እወ ሕጂ ብብዝሕ እንዲኻ ትብለን ዘላ ብብዝሕ ከምዘይ ምዃኑ ኣነ ሚእቲ ኣረጋገፅ እኽእል ምክንያቱ ብብዝሕ እንተትኾኑሲ ብብዝሕ ዓቢሎሞ ከማን ነቲ ጉዳይ ብጥሙር ክሳይ ክኸድዎ ምኻኑ በስታ ዓንተወት በልኳ እታ ጸገም ዘይተወደብና ብዝተት ማእከለም ዝተጠርነፈን ዘይምኻና እሱ ይተሃስያ ዝፈጥር ዘሎ ሕጂቲ ዝረአየና ዘሎ እቶም ውስናት ኣካላት ነዚ ጉዳይ ዝዛረቡ ከም ሓደ ዓቢ ሓይሊ ጌርና ንግምት ንጎም ኣለና ንሕና እሱ ግን ኣይኮነን ኣነ ካብ ዝረኣኻያ ሲ ሕጂ ዝኩሉ መንእሰይ ዘሎ ነዚ ሓሳብ እዚ ክመጽእ ከሎ ዝቃወሙ ኣካል ኣሎ ኢላ ናይ ሓስብን ኣባይታ ኮሪናዮ ኮይና حاله زتقسكو نصا ኤርትራ بزخونتلو بحبار كسرح جمركو كل اليلي تقبلوا نخل خا نصا خوينو جيشن ينقدن نيري كالايت خاب زخلتشحن 18 وايرانا عندنا بحمرا يخون بزانبسا تخفيتو منقد نقد تجمرلو سي انت خوي እንዳይስጋዕ እንደዚ ብማኢታት አሽሓት ዝቁፀር ህዝቢ ንትግራይ ከይድን ክነግድን ካብ ትግራይ ከኣ ማዓት ዕዳጋታት ገዛውቶም ሽዑ ዝሃነጹ ቆብዛሓት ኤርትራውያን ከለውከ ዘተዓራረዩ እንታይ ስለ ዝኾነ ሸዓ ፍቅሪ ተመስሪቱ ፍቅሪ ተገይሩ ዝኣቢ ሕጂ ፍቅሪ ክበሃል ከሎ በዓል ካሕሳይ በረኽ ደርፎ ከሎሲ ኩሉ ኤርትራዊ ሽዑ አንታ ኮይኒ ወደይ ተቃውም እንድሕር ዝትብለን ዘለኻ ዝኣምን ነይሩ ኮይኑ መን ኣሎ ሽዑሲ ዋላቶም ናይ ፖለቲካ ውድባት ዝቃለሱ ዝበሃሉ እልል ኢሎም እዮም ተቐቢሎም ነይሮም ዞም ሕጂ ትብለን ዘለኻ ክሳይ ዝብሉ ዘለዉ ስለዚህ አይ ዶንት ሲ አነ ይመስለንን አነ ሁሉ ጊዜ አባና ይደለቱ ጉድለት ንሕና ተአኪብና ተጠርንፍና ብንጹር ከነቆም ተኸንከላለን አነ ሚት ዝስምረሉ ምስ ህዝቢ ትግራይ ምስ ቲዲኤፍ ሓቢርካ ክስራሕ ተኽእል ኣለዎ ፈቲና ደይኮንና ንረብሓና ንዖምካ ንረብሖ ጥራሕ ጸሊና ነቲ ጸላይ ኮይና ይኮነን ከማን ፍቅሪ የገድሰልና ኢና على ፍቅሪና ይዝኽተዛብዚ ኪኑ ኸይዱ ኻ ድሕሪኡ ናብ ተኻልፍ ፍቅርታት ካ ከነጥር ንኸይድና ስለዛነ ንፍቅሪ የዝቃለሰላ ዘለኹ ሰላም ገይሩ ህዝቢ ኤርትራ ብሰላም ክነብር የዝቃለሰላ ዘለኹ ምስ ጎረቤቲ ክናቆት አይደልያለን ምስ ሱዳን መንት ነፍሱ ፈጺሙ ባእስ የብልና ኩሉ ህዝቢ አሜን ኢሉ ተቀቢልዎ ናይ ጅቡቲ ወዘተረፈ ዛ ናይ ትግራይ እንዳ ዛ ትግራይ ክትሰምር እቲ ናይ ህዝቢ ከማን ዝና ያክል ዝበሃል ምንቅስቃስ ኣነ ኩሉ ግዜ ስክፍታታት ኣው ዘለኒ ናይ ህዝቢ ተባሂሉ ፍኑ ኩሉ ሃገራው ኮበሎ ተባሃለ ዝኸይድ ከድማ አይክልኒ ብንጹር ራእዩ ኣቀሚጡ ክጓዓዝ ክኽእል እዚ እንድሕር ቀሚጡ እዘን ንብለን ዘለና ናይ ፖለቲካ ውድባት ይኹን ውልቀ ሰባት ካ እንተ ዳኣኹሙ ኣቀሚጡ እዚ ክልተ ኣካላት እዚ ብሓደ ክሰርሕ እዚ በሓደ እንዳሰርሐን ተዳቱ ውጽኢታው ዝኾነ ስራሕ አባይታ ኻነ ተዝብሪዎ ተዝብ ዘይቀበለሉ ምክንያት የለን ወህዝብ ኮ ሰላም ይደሊ አጽሊ ተመርኪሱ ክነብር አይኮነን ዘላለ ስለዚህ ተመባስ ክነጥፎም ተኾይና ስኒት ምስጎራብትና አንጠጥር ክንከላለና ብዘይ ነሕስያስ ወይ ነኸይብሉና እና ንገብሮ ነገር መሪሱ ዳይድ ጎዳና ነበር አይብለና ላንጋላንጋ ኮይና ሱቂና ክንድምጓዓዝ ጥንካ ብንጹር አቀሚጥና መርገጽና ተተጓዓዝና እዛ ሓሸ ይባህላየ እዚኣ ካ ክትከውን ኣለዋ ምስቲ ኣነ ውዳበ ዝዛረበሉ ዘለኹ
بزي منقد زخ تكلا لو تودابه مش سويل كان التأخاخب إلكا تصرنا ندربي إلكا شعو بقس كيبلا حدا نقر مسي خاميس زفرادي كا زعباق متس أي قبوني بهذا كومو بالمجمج يعني حله غروب قلنا That's okay. ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ምሳና ኣያና መምህርና ገዲም ተጋዳላይ ብርሃነ ብራሽ ካብ ሽቱትጋርት እዩ ዘሎ ብራሽኖ ድሕሪ እዚ ዝገበርናዮ ቅድሚ ሕጂ ቃለ መሕትት ኣብዚ ድምፂ ራድዮ ኤረና ገለ ዕድመ ድፍእ ዘበሉ ኣይተሓጎሱን እሱ ከዓ ተስፋና ካብዞም መንእሰያት እዩ ኢልካና ነርካ ቅድሚ ሕጂ ኖ ነዞም ዓበይቲ ሲ ፀግዑኹም ሓዙ ዓይነት እያ ነራ ኦልድ ፋሽን ከምኡ ትብል ከለካ ሓደ ንስኻ እውን ቆልዓ ኣይኮንካኖ ኣያና ኢኻ ኣቦና ኢኻ ስለዚ ንነብስኻ ደይኮንካ ትወቀስ ዘለኻ እስከብርሃለይ እንታይ ማለትካ እዩ ነቶም መንእሰያት ንምትብባዕ ድዩ ዋላ ከመይ ኢኻ እዚኣ እስከ ከመይ መስለካ ብሕፅር ዝበለ ክገልፃ ኣብዚ ሃገርና ዘሎ ኩነታት ብፍላይ ኩሉ ግዜ እዚ ኤሊት ዝመራሕ ዘሎ እንዲና እንዳጠቀስና ንኸይድ ዋላ እዞም ደገፍቲ ናይ ህግደፍ ኢልና ንሕና ንዛረበሎም ወይ ከዓ ተዳናገፅቲ ንብሎም ደገፍቲ ወይ ተዳናገፅቲ ዘይኮኑሲ ድለመዱ ንሱ እንታይ ድብል ሕጂ ከምዚ ልምዳውያን ተቃወምቲ ብሎም ነዞም ተቃወምቲ ህግደፍ ክፅውዖም ከሎ ጥራሕ ቃወሙ እምበሪ ስቑኢልካ ሓንቲ ነገር ዘየፍርዩ ማለት እዩ እዚ ኣካሉ ከዓ ኢና ንፅውዖ ነቲ ክፉእ ተግባራት ሰባት እዮም ልዕሌና ከማን ኢንፋክት ፈልጥ ወሳቶም ልዕሌና ኣነ እውን ነይረየ እኮ ሕጂ ንዖም ኣልሚድዎም ለሚዶሞ ማለት እቲ ክስታይ እቲ ንዑሲ ዋላ ክብድሎም እንዳረኣይዎ ተቐቢሎሞ ስቕ ኢሎም ከምዚ ውሁብ ገይሮም ወሲዶም ኣነሲ ዝነብረሉ ዘለና ልዕሊ ዞም ተቃወምቲ ወይ ከዓ ልዕሊ ዞም ካልኦት ሃገራውያን ዝረኽብዎ ሓለፋ ኣነ ይረኣኹን መቸ ናይ በይኖም መሽረፊ ናይ ገንዘብ ተዋሂቦም ኣይረኣኹን ኢንፋክት በንፃሩ እቲ እሳቶም ክገሽሉ ዝተቃላረብሉ ናይ መዓልቲ ነፃነት ተኮይኑ ምሳሌ ብዙሕ ከም ዝመፁ ስለ ዝፈለጥ ሰባት እውን ገንዘብ ከም ዝሰዱ ፈሊጡ እቲ ሸርፊ ዝነበረ ታሕቲ የውርዶ ፈርከፈትዮም ፀሊኦም ኣብታ ዓዲ ምምፅኦም ስለ ዘይተርፍ እናበለ ስለዚ ሓለፋ ትገበረሎም የለን ዝኾነ ዓይነት ካብቲ ተቃዋማይ ዝያዳ ንሶም ክርህዎ ኢሉ ዝገበሮ ነገር የለን እንታይ ደኣ ኮይኖም ዞም ሰባት እዚኣቶም ለሚዶሞ ነቲ ከምኡ ነቲ መፅቀቲ ነቲ መግረፍቲ ንዑሲ ከምዚ ውሁብ ገይሮሞ ሕጂ ልክዕ ካቲ ተቃውሞ ደንቢ ካቲ ተቃዋማይ ዝበሃል ፖለቲካዊ ውድባት ከዓ ዘሰይም ከምኡ ከዓ ልክዕ ከምኡ እዩ ኮይኑ ለሚድናዮ ሕጂ እዚ ሰላማዊ ሰልፍታት ተኸይድካሲ ሕሰቦ ካብ ንበሎ ሕጂ ካብ 2001 ጥራሕ እሱራት ይፈትሑ ነቲ ስርዓት እሱራት ይፈትሑ እናበልና ጥራሕ ከምኡ ዳውን ኢሳያስ ኢልካ ወዲኻ ባጌርካ ትኸይድ ማለት እዩ ሕጂ እዚ እንዳተለምደ ኸይዱ እዚ ሕጂ ዘሎ ወለዶ እዚ ወለዶ ግን ነዚ ቁሩብ ከስተባህለሉ ዝኸኣለ ዝያዳቶም ዓበይቲ ከኣንቶም ንሕና ዝነበርና ምሳሌ ብፍላይ ዝገዲም ዝነበረ ተጋዳላይ ኣብ ግዜ ቃልስት ሒዙ ዝገደፎ ነቲ ሃገር ስለ ዝኾነ ድሕሪ እውን ዳርጋ መብዛሕትኡ ንዓዲ ኣተወን በቲ ዝወረዶ ኣደራዕበ ስርዓት እዚ ማለት እዩ እዚ ኮይኑ ከብቅዕ ግን ኪንኡ ዝኸይድ እዚ ሕጂ ዓንቶ ዝብሎ ነበሩ ዝያዳ ተጠርኒፍካ ኩሉ ነገር ሕግታት ጌርካ ወደበ መልክዑ ተጓዒዙ ነይሩ ተድኸውን እዚ ሓደጋ እዚ እውን ኣይምበፅሓናን ነይሩ ስለዚ ለሚድዎ ንኽብል ኢለ እቲ ካባይ ጀሚርካ ማለት እዩ ዋላ ኣብዚ ዝኸይድ ዝኾነ ነገርሲ ከምዚ ልሙድ ሳቶም ካፅኒዖምና ኸ ድሓኒ ከም ኣመለን ደይቆም ገይረን እየን ክኸዳ ግደፍዎን ኣው ዳውን ይበላ ብኡ ገይረንካ ምስ ደኸማ ክኸዳ እንዳበለ እሱ ስርሑ ሰርሕ ንስኻ ከዓኒ ጠጠው ትብል ማለት እዩ እዚ መንእሰይ ግን ንኸምኡ ቁሩብ ኣይኮንኩን ኢሉ ኣሎ ኣብ ዝኾነ እንተሪእኻዮ ኣነ እዚ 6-7 ዓመታት ዋላ ክሳብ ናይ ጀነፍ ዝገበሩሉ ብዝሕ ዝነበሩሉ ሰላማዊ ሰልፍታት ካብኡ ትሒዙ ድሕሪ ንሰላማዊ ሰልፊ ክገብር ከማን ቁርብነት የብሉን ኣብ ባይታ ክስራሕ ኣለዎ ኢሉ ኩሉ ዓጢቑ ጠጠው ይብል ንዑ ክዕጥቆ ዝኽእል ንዑ መንገዲ ክመርሖ ዝኽእል
ኣይረኸበን ወይቲ ጽቡቕ ኣጋጣሚታት ናይ ምእካቡ ዕድላት ኣይጓነፎን እምበር ኣብ ተግባር ይዝኣምን ዝመልሰይ ሕጂ ዘሎ ማለት እዩ እሱ ስለ ዝኾነ ኣነ ነዚ መልሰይ ፕራይመሪ ዝሰርዖ ዘለኹ እምበር ነቲ ዓቢ ከምዚ ኸማይ ኢንፋክት ከይተሓለለ ስለ ሕጂ ከይተሓለለ ማዕረ ዞም መናእሰይ ጎይድሎ ግን ኣብ ኣተሓሳስባ ክልቲኡ ሓደ ይኮኑን ንኽብለካ ኢለ ወላ ሕጂ ብዝባሞ ሰላማዊ ሰልፊ ነይረ ነው እቲ ዓቢ ኩሉ ከምኡ በጃኹም ዓቕሊ ንግበር ገለ እንዳበለ ምዕዶታት ጥራሕ ዝልግስ ነይሩ መንእሰይ ካብዚኣ ንኒዮ ክኽየት ከም ዘለዎ ይዝኣምን ምክንያቱ ንስኹም ዝሓለፍኩሞ ንሕና ክንሓልፎ ምርጫና ኣይኮነን ድብል ነይሩ እዚኣ ዓበይቲ ፍልልያት እየን እሱ ስለ ዝኾነ ከዓ እሳቶም ወሰንቲ ናይዚ ጉዳይ ዝኽኾኑ እዮም ንሕና ሕጂ ክንኣምኖ ዝግባአና ሰላማውሉ ማዕረ ዝኾነ ዓይነት ከኣኒ ጽቡቕ ኣጋጣሚታት ኣብ ትረኽበሉኻ ክትግብሮኻ ግዴታ ኣለካ ማለት እዩ ስለዚ ሰላማውን ጎነፃውን መስርዕ ሒዝካ ነዚ ንብሎ ዘለና ውዳበ እውን ብከምኡ መልክዕ ይኸይድ እቲ ድልየትና ዘሎ ማለት እዩ ተረዲእካ ሕጂ ብራሽኖ ብዛዕባ ቃልሲ ንለውጢ ኢና ንዛረብ ዘለና ድሓንስከ እቶም መንእስያትን እቶም ዓበይትን ይጽንሕልና እሞ ተመክሮ ዘለዎም ላዕለዎት ሓላፍነት ዝነበሮም ጀነራላት ድዮም ኮሎኔላት ድዮም ካብ ኤርትራ ወፃኢ ዝቕመጡሉ ኣብዚ ኣብ ኤውሮጳ ኣብ ኣሜሪካ እዚኦም ብዙሕ ኣይንሪኦምን ኢና ኣብዚ ከምዚ እስከ ዘለካ ትፅቢት ካብዚኦም እንታይ ይመስል ዝኣክል ይገብሩ ዶ ኣለዉ ይኣልይዎ ዶ ኣለዉ ነዚ ህዝቢ ኣነ ረኣኹን እንታይ ረኣኹን ምስለ ምዝራብ ዘይኮነሲ ኣብቲ ባይታ ኣብቲ ንብሎ ዘለና ውዳበ ከመይ ክኸውን ኣለዎ ኣብኡ ብኣካል ተሳቲፉ ነቲ ዝሰፍሐ ውደባኻ ክጓየሉ ዝግብኦም ቀዳምነት ንሳቶም ኢለ እየ ዝኣምን ምክንያቱ ልዕሊኦም ገይሩ ዝፈልጦ ነቲ ህግደፍ ኣሎ ኢለ ይኣምንን ኣካሉ ስለ ዝነበሩ እሳቶም እውን ኣብቲ ሕማቑን ጽቡቕን ይሳተፉ ስለ ዝነበሩ ንሶም ዝነበሮም ተመክሮታት ወይ ከዓ ትካይዳ ናይቲ ዝኸይድ ዘሎ ጉዕዞ ናይ ዝህግደፍ እዚ ነቲ መንእሰይ ከብርህሉ ወይ ከዓ ነቲ ኣብቲ ህዝቢ ወሪዶ እቲ ክፉእ ተግባሩ ምሽ ከምዚ ነይሩ ከምዚ ኮይኑ ናይ ቀደም ኢልካ ምዝራብ ዘይኮነ ወላ እዚኣ ሕጂ ትኸይድ ዘላ ኩናት ምገዛእሲ ኩናትሲ ልዕሊኦም ገይሩ ዝፈልጣ የለን እንታይ ዓይነት ታክቲክስ ዝጥቀም ኣብ ኩናት እዚ ንሪኦ ዘለና ግፋን ምሳሌ ኣብ ዝሓለፈ ጠቒሰ ነይረቲ ብሳኻት ዝገበርክዎ ኣብ 83 84 ዝጀብሃ ካብ ጨሪሻ ካብ ሜዳ ኤርትራ ምስ ወፀት እቲ መተካእታ ናይቲ ሽዑ ዝስዋዕ ዝነበረ ተጋዳላይ ከምቲ ዝድለት መንእሰይ ክስለፍ ስለ ዘይረኣይዎ ንዕኡ ድሕነት ሃገር ንኸውሕሱ ነተካእታ ናይቶም ስዋዓት ክኾኑ ከዓኒ መናእሰይ ዝገፍሉ ዝነበሩ ሰዓታት ነይሩ እዚ ንነፃነት ሕቶ ስለ ዝኾነ ናይ ኩሉ ሃገራዊ ሓላፍነት ስለ ዝኾነ ዘማታ ኣይኮነን ስለምንታይ ከም ተጠቐምሉ ግን ጽቡቕ ገይሮም ርድዎ እዚ ሕጂ ዝጥቀመሉ ዘሎ ግን ንስልጣኑ ንምክልኻል ተደይ ኮይኑ ናይ ኤርትራ ድሕነት ንምሕላው ኣይኮነን ስለዚ እዚ ከምዚ ዝኣምሰለ ገባባት እናፈለጡ እንተድምህርዎ ነዚ ህዝቢ እዚ ብፍላይ ከዓ ልዕሊ ኩሉ ክተኣኻኸቡ ክኽእሉ ኣሎ እዚ ንብሎ ዘለና ምትእኽኻብ ከዓ ብንጹር ከዓ ክቕመጥ ክኽእል ኣሎ ጥራሕ ምትእኽኻብ እውን ዘይኮነ ዝዓንተወት ተቕሰድ ነበርኩ ኣሎ ሕጂ ገለገለ ሰምዐ ነባራት ተጋደልቲ ናይ ህዝባዊ ግንባር ተባሂሉ እቲ ናይ 80ታት ዝነበረ ፅልእ ምስ ወያነ ከዓ ክንዲ የብሉን ኢሎም ትዛረቡ ሰምዐ እዚኣ ሕጂ ፍታሕ ድያ ነዚ ሕድግታት ገይሮም እቲ እሳቶም ዝተዋስኡሉ ዝዓንተዎ ዝገልጾ ነበርኩ ነፃነት ኤርትራ ክውን ክገብሩ ብሓባር ዝተጓዓዝዎን ድሕሪ ነፃነት ን8 ዓመት ተሃገር ሰላም ረኺቡ ዝኸዶን ነበረን እዚ ግምት እትዮም ሕጂ ንዝኾነ ነገር ሕድግታት ጌርካ ፀገማት እንተሊኻ ኣብቲ ተረጋጋእሉ ህይወት ብሓባር ኮይንካ ክትዘራረበሉ ትኽእለሉ ህሞት እዩ ነይሩ ኮይኑ ግን ነዚ ገበርዎን ስለዚ እዞም ሰባት እዚኣቶም ብፍላይቶም ወተሃደራዊ ሓለፍቲ ዓብዪ ብቕዓት ኣለዎም ወተሃደራዊ ኣጠቓቕማ ናይዚ ዘሎ ህግደፍ ብጽቡቕ ገይሮም ዝፈልጥዎ የዋፃና ንሳቶም ዝያዳ ፈልጡ እዮም ዝብል እምነት ይደለን ነዚ ግን ኣይገበርዎን
ስለዚ ነቲ ይገበርዎም ብብዝሕ ኸዮም ወፂኦም ዘለዉ ሓቃሓይሽ በዚ ኣጋጣሚ ዝኽላቦም ደሊ ሃገራዊ ሓደጋ እያ ትወድቕ ዘላ እቲ ኩልና ኢደኢድካ ኢልና ነዚ ኩነታት ክንገጥሞ ተኾይንና ኣብቲ መሰረታዊ ዝኾነ ነገራት ክንቀራረብ ክንክእል ኣለና ዝያዳ ከዓ ብፍላይ ነዚ መንእሰይ እዚ እቲ ተመክሮ ምሃቡ ጥራሕ ይኣክል ተደይኮይኑ ግን ጥራሕ ኣብቶም ዓበይቲ ዳወዩ ነውዱ ከለና እምበር ልዕሊ ኩሉ ኣነ ናተይ እምነት መን ይመስለካ እዞም መናእሰይ እዚኦም ኩሉ ግዜ ዝመንእሰይ ዝደፋላ ዓንተውን ሰገርኩዋ እዚ መንእሰይ እዚ ኣብቲ ወተሃደራዊ ቦታታት ኣብ ኤርትራ ዝነበረሉ ግዜ ኩሉን ብሓላፍነት ዝሰርሕ ዝነበረ ኣካላት እውን ብዙሕ ኣለዎ ልዕሊ ኩሉ ኣብዚ ኩለን ዘለዋ ትካላት ወይ ሓይልታት ወይ ገለ ናቶም ኣዕርኽቶምን መቃዓዶምን ኣሕዋቶምን ቤተሰቦምን ወዘተረፈ መናእሰይ ናቶም ክዘሉ ዝኽእሉ ማለት እዩ ኣብኡ ዘለዉ እኹላት ማእለያ ዘይብሎም ኣለዉ እዚ ዘሎ መንእሰይ እንተደኣ ሓይሉ እዚ እቲ ዝያዳ ፍታሕ ከምፅእ ዝኽእል ዝብል እምነት እዩ ዘለኒ ምክንያቱ ናይዚኦም ኣዕሩኽ ናይዚኦም መተዓቢት እዮም ሕጅብቲ ሜዳ ዘለዉ ወይ ካብቲ ኤሪትራ ዘለዉ ነቲ ሓላፍነት ሒዞም ዝሰርሑ ዘለዉ ተዓብ ዳርጋ ኩልና ከምዝረኣናዮ ናይ ዕድመ ክስታይ ኮይኑ ናይ ጥዕና ኮይኑ እንዳተዳኸመ ዝኸደሉን ኣላሺሉ ከዓ ኢዱ ዝሃበሉ ሰዓታት ይበፂሑ ዘሎ ስለዚ እቲ ኢዱ ዘይሃበ መንእሰይ ክትስእ በዞም መንእሰያት እዚኦም ጥራሕ ይትፍታሕ ክመፅእ ዝኽእል ድብላ ከዓ ሓንቲ ካብኣተን እዚኣ ከም ስትራቴጂ ሒዘ ክስራሓላ ኣለዎ ኢለ ስለዝኣምነላ እያ ስለዚ እቶም ዓበይቲ ዝነበሩ ነባራት ተጋደልቲ ብቕንዕና ቅድም ድሕነት ሃገር ንምውሓስ ከምታ ኣብታ ድሮ ነፃነት ተጠቒምኩም ኣብቲ ካልኣይ ውድባዊ ጉባኤ ኩሉ ሕድግታት ጌርካ ናይ ኩሉ ሃገራዊ ምትእኽኻብ ፃውዒት ተገብረን ልዕሊ ኩሉ ከዓ ምስቲ ዓብ ፅልእ ዝነበረ ምስ ናይ ወያነ ትግራይ ከዓ ንዕኡ እዋናዊ ፍታሕ ገይሮም ብሓባር ክሳብ ኣዲስ ኣበባን ክሳብ ኣብ ዝኾነ መስዋእትን ተኸፊሉ ዝተሰርሓሉ እዚኣ ዳግማይ ክንሰርሓ ክንክእል ኣለና ስለዚ ፅልኢ ናይ ጎረባብቲ ምስዋር ዘይኮነ ሰላም ምስ ጎረባብቲ እንተገበርና ዝሓሸ እዩ ዝብል እምነት ኣለኒ ስለዚ በዚኣ ጥራሕ ምዕደኽቦም ትኽእል ካልእ ግን ወደ ሓንቲ إذاعة إرينا صوت مستقل لإريتريا براشينو اسكي قدمي نايلم عنتي على مزامو حنتي نجر كحتى كابز ساعات زي أبز كهزلو كينات أب إثيوبيا مونغو إثيوبيان تجراين كمون إريترا تحوسته تكاتاتلو لخنا حدش هيكونن أبزي ناتكا رئيتون دي سمع ذلي من البات بزقات أمزي ملو هزبي إيرترا سمعنا زلو بمقدي ساتلايت بمقدي حد سعر معبل تايم الأخت ختم حلال فلو مدل خمانياتون رئو زلنا فيديوتاتن سلتاتن بزعمي how can I say disturbing كيت زنتقال كاسلتاتنا نرئ زلنا هزبنا يرقفالو أبزي اللي قدا يساتفالو اسكا بزيتات مركز كانت عينت ملأت ختم حلال فلم دلها سبيشالي نتم أوش تزلو هزبنا well anyway أنا هم ولكه قربا والله زحرزنة يقولون إذا تحنتي أنا نايزي والدوا بحوار كوينا بنتصر رأي خنقوا عزلنا إلى زيادة زدف الله حنتي حيال زغونة نايزينا وتكال تلفزيون براديو قله نايتيز تودب أكاد يتبدل وتي برايفت تقلي زغونه كله زناي تلفزيون ساتلايت يكون ولا راديو كم تنعوز مسلو غير فنو مسرتاو ناتو مسلي اتيز تودب أكاد كن زيادة حيلو نبتوش تهاجر راح تتأمته حدا ناي زيناو معك كفتر سلازي قبوي نسو زيادة ها معالتاوي نو نتهز بزلو وشتي قبواساقو سنتد فتن تدقبر نيرو زيادة وصيتاو مخانو سوغانتاي كوينات اي فالكبل نكوينات مبلي بلالن يتهزبي يقدقات አለው ይግፈፋሉ አቦባ ሐጥር አለው ገዛውት ማለያ ደይብለ ይዕሸጋሉ ስለዚህ እቲ ህዝቢ ጠጠው ብላለው ዝያዳ ግን ጠጠው ክብል ከም ዘሎ ኻነ ዝያዳ ክሳፍ ገብሮ ይደል ምክንያቱ ጥፋት ይሁሉ ጊዜ ጥፋት እዚ ኸይ ዘሎ ጉዕዞ ንጥፋት ናምበር ወላ ሓደ ፍላይ ኤርትራዊ የድብ ዘሎ
ናይ ትግራይ ኩሉ ግዜ ንዛረብ ኢና ትጥፋት ሕጂ ዋላ ብናይ ኤርትራዊ ህይወትና ኩልና እንተሪና ብፍላይ ዞም ኣብ ደገ ዘለና ትግራይ ጥራሕም ድህሰ ጌርካ እናተዛረብካ ዝኽየደሎ እቲ ትግራይ ዝውሪ ወይ ዝበልካና ዓንቱ ማለያ ደይብሉ ተማሪኹን ህይወቱ ክንድዚ ዝኣክል ጠፊኦም ኢሉ ክዛረበካ ከሎስ እሶም እዮም ቶም ኣሕዋትናን ደቅናን እዮም ማለት ኮይኑ እዚ ዝጠፍእ ዘሎ ህዝቢ ኤርትራ ትግራይ ተሰዓረት ማለት ሓመድ ከዕደ እዚ ደጋጊመ 100 ግዜ ኢለያን ወላብቲ ቅድሚ ዓመ ከማን ዝክርት ኮይንካ ዓመድ ነይሩ ቅድሚ ዓመ ይፈልጥን ገና ብፅንኩር ኩነታት ከለው ዋላ ካብ መቐለ ወፂኦም ኣብ ዝነበሩሉ እውን ኣብ ዝተፈላለየ ይገልፆ ነይረ ምክንያቱ ንሪመ ኢሉ ዝተሰ ንመሰሉ ኢሉ ዝተሰ ዋላ ሓደ ክስዕሮ ይክእልን ኣይኮነን እንደዚ ተለቃቂቡ ብሓይሊ እንዳወጠጥካ ኣምፂኻ ንኩናት ኣምፂኻ ክስዕሮ ኢልካ ምፍታን ዋላ እቲ ዓለም ሙሉ ከማን ተሻሪኹን ተመፂውን ክስዕሮ ከም ዘይክእል ህዝቢ ትግራይ እዚኣ ሰብ ክፈልጣ ክኽእል ኣሎ እዚኣ ፈሊጥና ጥፍኣት ጥራሕ ኢና ክንፈጥር ማለት እዩ طفو كل يوم قدم اب جبهه انت ባህር ነይር መስለካ እንታይ ንመሃር ነይርና አኽረ ጣልጋ አኽረ النفر ንብል ነይርና ክሳብታ መወዳእታ ጥይትን ክሳብ መወዳእታ ሰብ ዝተርፍን ክንቃለስ ኢና ምእንቲ ዝሃገር ንብል ነይርና ሕጂ ኻ ትግራይ ካሳዮም ዝብልዋ ዘለዉ ክሳብታ ላስ ሚኒት ህይወቶም ክኸፍሉ ምእንቲ ዝሃገር እዚኣ ቁርባት እዮም ከምዚ ዝበለ ኣካል ከዓ ኣይሰዓርኒ ልክዕምታ ህዝቢ ኤርትራ ተዓዊትና ነፃነትና ደምፃና እዚኦም ካ ናቶም ህይወት ክተኽሉ ከምዃኖም ክንፈልጥ ኣለና ትዝህሰ ዘሎ ግን ናና ህዝቢ ስለዚ ኣይፋል ንኩናት ክንብል ክንክእል ኣለና ኩናት ኣይዋፃናኒ ጥራሕ ኣይፋል ኢልና ከዓ ንዑ ዘተግብሩ ምፅባይ ዘይኮነ ንዑ ዘጓሳጉሱ እዛ 100 ግዜ ደጋግማ ዘለኹ ውዳበናን ዜናዊ ትካላትናን ወዘተረፈ የሕይልና ብሓደ ድምፂ ንህዝብና ከም ዝባራበር ነበሩ ንሕና እንተዳ ሓይልና ንሕና እንተዳ ተወዲብና ከምኡ ዓይነት መልእኽታት ተዳ ነቲ ህዝቢ ክንሰደሉ ክኢልና ናቱ መንፀብራቕታ ናቱ ሪፍሌክሽን ደቂቅ ከይፀንሐኻ ዝኾነ ዓይነት ስኩም ትወስድካ እቲ ውሽጢ ሃገር ዘሎ ህዝብና ድሕር ኣይክብልን እዩ እታ ስንፍና ተገላ ግን ኣባና ብሓባር ዘይምባል ናይ እንዳማትና ክንዕድል ዳዓርበልና ዘሎ ብዛዕባና ክንዕልል ክንክእል ክንወዳደብ ክንክእል ኣለና ትግራይ እንድሕር ክትዕወት ኮይና 100 ተኣማሚንካሲ ንሕና ከም ንሳዕሪ ክትገልፀለይ ዘለካ ከምኡ ተረዲን ንሕና ይኮን ክንብሎ እቲ ስርዓት ክሳዕሪ እጅስ ኸ ሰብ ለኪም ይኽጠፍእ እቲ ድልከም ዘሎ ግን ኤሪትራዊ ስለዚ ንሕና ኢና በሪሱ ኮይ ኣቱም ሰዋት ዝኸባቢታት ሰዓታት እኮ ፈቐዱ ዳርጋ ነበረ ኮይ ኮይኑ ዘሎ ሕጂሲ እምበር ሶሪ ከምኡ ክትብል ተሓሳስበካ የሕዝን እዩ ስለዚ ንሓርን ንሕና ንተስየ ድብል ዘለኹ እዚ ነገር እዚ እናረኣናዮ ንጉየ ንቃላጠፍ ንተኣኻኸብ ንሳይ ኮታ ምትኽኻብ ነቲ ስርዓት ኣውዲቕና ስርዓት ክንሕዝ ኢልና ይኮና ንዛረብ ዘለኹ ሓደ ስርዓት ብሎ ዝኾነ ዓይነት መተካእታ ዝኾነ ኣካል ከም ዘየለ ናይ ስርዓት እዚ ከዓ ዝኸስምረሉ እዚ እውን ሓደ ካብቲ ዓብ ክገልፆ ዝደሊ ማለት እዩ መተካእታ ወይ ከዓ እታ ሃገር ክገዝእ ዝኽእል ተዓንቶ ዝጠቕሳል ነበርኩ እታ ሕጊ እታ ቅዋም ትበሃል ተኺልና በገባብ ተወዳዲሩ ዝመፀ ጥራሕ እዩ ዕላዊ ወይ ከዓ ወግዐኛ መራሒ ህዝቢ ኤርትራ ትበሃል ብዙሓት ኣለዉ እንዲኦም ሕጂ ከምዚ ክስታይ መሲልዎም ያዩ ትውድብ ስለ ዘለኻስ ከምዚ ንዓኻ ከዓ ገለ ክፋል ናይቲ መሪሕነት ዝወሃቦም መሲልዎም ትፅበዩ ኣለዉ እዚ ከምዘይ ምዃኑ እውን ከነስምረሉ ክንክእል ኣለና ካታት ኣለዉ ሰብ ሞያ ኣለዉ ዓቕሚ ዘለዎም ኤሪትራውያን ዘይተቆልቆሉ ክሳብ ሕጂ ንሃገር ክመርሑ ዝኽእሉ ከም ዘለውና እዚኣ ክንኣምን ክንክእል ኣለና ኣነ ስለዝተቃወምኩ ኣነ ስለዝለፍለፍኩስ ኣነ እቲ ቀዳምነት ዕድል ዝወሃበኒ ኢለ ሓስብ ተልየ ይጋገል ኣለኹ ከምኡ ዝበሃል ነገር የለን ስለዚ እቲ ሕጂ ክንሰርሓ ዘለና ሓንቲ እታ ሚኒማል ትበሃል አንተ ዝተቆስኩልካ እዚ ኣስፋሲ ቅድሚ ሰለስተ መዓልቲ ተደዋዊልና ንዕልል ነርና በቃ ደምፂዎ ማለት ኣተሓሳሲብዎ እዚ ካይዳና ማለት እዩ ኩሉ ቢቱ ኮይኑ በስ እንታይ እቲ ነገርና ይድዕለኒ ምክንያቱ ሲታ ሚኒማል ዝኾነ ተቐዳሚት ክንሰርሓ ንኽእል እታ መሰል ናይ ወዲ ሰብ ትሕለወልና እታ ቅዋ ንኽትህሉ ክንቃለስ ክንክእል ኣለና ሓቁ ኸይ ንዓ ቅድም እሳለይ ኮነት ንስኢኖም ማዞ እዚ ዓንቶ ብለካ ነይረ እሱራትና ይፈትሑ ገለ ኢልና ንኣፈቐዱ ሰላማዊ ሰልፍታት ንኸዶሲ ስለምንታይ ናኸም ኢልና እቲ እሱር ብሕጊ ክሕተት
ወይ ሕጋዊ መሰሉ ተጠቂሙ ከይጣበቕ ስለ ዝተኸልከለ ደይኮነ ን20 30 ዓመታዊ ከም ዘሎ ዘይንፈልጦ ዘለና ነዚያ ቅድም ንትከላ መሰል ናይ ሓደ እሱር ወይ ከዓ ናይ ሓደ ገበነኛ እንተዳ ተባሂሉ ኣብ መንጎ 48 ሰዓት ገበኑ ክንገሮ ክእል ኣለዎ እንተዳ ክጣበቕ ኮይኑኻ ናይ ጥብቅነት መሰሉ ክሕሎ ኣለዎ ንብላ ዘለና እዚኣ ሞ ንስራሕ እዚኣ ሰራሕና ሽዑ ድሕሪኡ ናይ እንታይ ዓይነት ትካል ኢና ክንገብር እንታይ ይኾን ዝኽእል بدحر السعر نايتم سوب موياويان ذهبونا سريحهم زسرحلنا نعون متكباركم قوينا ماتي سلازي زياتا كستاخن قبرا دلنا نزياخي قبرنا قن طعم يتحساس بكا يعني اختزارة واللغة ما سوء إلا حنساب كستا يخون كاي تتزارب كا قن قل هذا وقرب التي نسمعه اللمو قلت سامع ناس قلت قبرنا إلنها سلنا حاسبينا بالراس حجي قربت عديتنا يلنا زي قزيقن حنت حتى كازدلوخو كاب كله زي تمكرو خاناي نوي عمتات انتهي رأيك قالوا نابينا انتهيتي مدمدمتونا يزو كله زي كايد زولو انتهي تحسب بزوز غودا دلو أقباب انتلاقت سيلنا طفات ولا حان يبلن طفات يا تعنتوي لحجي بهالدي بكل انتناناسي بساتين نحتفينا ينو كتاب زخونة بأمنة أمينها تهزبسي أنا ذكر النبزنا ينتسع زخونة الله هاجر سدراتات متيون دهاي دقم زي رحب كم سوءاتون زي تنقرم زتافو مالتي تاتون انكو على تهاجر كنت قبر النمبر بجادكنا يخون تواهيدسي بخبرة يخبيرونتي دبز باقم بارد بحر تقبلوها زغونا نقرونا حاتتا إذا غيرو خبك عبتي بتصدم زودي غدلو هيجي بز خدو دلخا إذا ناي تفات سبي قطايني كان زخد سفرتو زلو كلنا خان فلتينا زي فلت علينا خا منني ولا تحتي دلخو من يمان مانكسي هنو سفلتي ولا بتي ነገር ተጫማሊ ቆይኺ እሱ ዝመርሓገን ጥፋትኩም ምዃና ዘይፈልጣ ኮይኑ ይኮነ ነዛ ጥፋት እዚኣ ነጥፋ ኻይናታ ውዳበና ንሕይል ንብል ዘለና ናይ ደቃይቕ ሕቶ ክትኩን ትኽእል እያ እንተዳ ነዚ ህዝቢ እዚ ከም ዝጓሳጎስ ጌርና ቀልጢፍና ሕድግታት ጌርና ክንተኣኻኸብ ክኢልና بحاجة علامة بحاجة نصر مركز انتلا خنبكس كنا نايتخال زي عمل أكل كله بهرياوي زي عمل جن كم مسارح تخام تكام ديكونه respect كتخبره خد كلا لك مسؤول بونس دليل خبرك ولا حانتي مسؤول أب خستاي تأتول مخنياتات يلا أب contradiction مالتي سلذي نناتك أنا زبل دلقو دقاقي مزت إفعاتنا إذا هاجرزي يكالا قلي دلو أب حما كنتات علنا إذا كنتات إذا أب حاتير وانت أتوقن بلو تخوينا قدم بزتو ودو ملكو رحن بقسالنا خلاي كاني قلتيفنا حيال دخونا حاتينا وزمدنا مسز بتقراين مستي دي افن كنفتر علنا توديا زياتا كالكوليتا مفتحنا يتا قداي تدي كوينا قل صباح نقول كلنا ينحن بكي ስለዚህ ኣብዚያ ልብዕቢ ሁሉ ኤሪትራዊ ነዝን ብሎ ደለና ቀድም ተወዲበ ኸይዳ ኣለኹ ዝብል ኣካል ግዜውን ክወስድ የብሉን የድብል ንምትእኽኻቡ ቀፂሉኻ እቲ ተራ ኮይኑ ኸይድ ደለኻ ነቲ ምትእኽኻብ ሰናይ ስለዝኾነ ከም ድስዕቦኻ ይጠራጠርን እዚ ኮይኑኻ ነቲ ውሽጢ ሃገር ደለኻኒ ኩሉ ሓይልኻ ናብኡ ጥራሕ ስለትገብሮ እቲ ውሽጢ ሃገር ደለኻ ክበራበር ክትስኽእል ስለዚህ ትፍታሕ ሽዑ እንደነምጾ ንኸዲና ዝብል እምነት ይዘለኒ ተደይ ኮይኑ ግን በዛ ንኸዳደልና እንተኸይድና ኢትካ ማሃብያ ተወድያ ብራሽን ሕጂ ካብዚ ክትበኒ ዝፀናሕካ ቃላት ቁርብ ዲሞራላይዝ ዝገብር እዩ ምክንያቱሲ ናብ ድሌትና ንኽንበፅሕ ክንዕወት ቅሳነት ኣብ ሃገርና ንኽሰፍርሲ نحن عاقم سلازي بالناس مس TDF راح نسرح زلنا اخات بلن كوميدي تردين لا كومي بالكون حاله قدم ويدا نحن نفسنا حاتنا لبلنبل انا تا حنتي كاتاتلهم ديز هو خمس عاقم زي يبلنا نحن عاقم تبلن زلا وين سبب زي مودامنا ترايتي اوكي سلات عاقمنا ناي تقراي كو سلتودو بزتودو ملكو عسله زخدو كيف دعوات دلو كوما نفترى هذا بدلهم بل
لعل زخونه سب زي إريتراوز سي تايم زخونه سي سبايو أنبسايو عقم له حيل له زخونه خقبركا قربي نتقول نتقول نعو أواهدنا نقاس أقصيت أنا مناسي كوريو مالو زوم كلهم بتوتي أنا زي ودب زلخوسي انتهي مخبلك بجنن ندي بقرات الندي بعقمي بوليتيكاوي بقعدي بتوموكرودي بتحتنا ديو أنا زخيلة كمان قبل ساكن ينفعت ساتهم سلزوني مورال زيادة خصاي كمان نعوم كتابع أتليست نيش تعقمي تاتو مكروتاتك السجاجر لهم ستمني سلزي اللونا كاب حدن تسبي أكلاتنا يكون كتجراي تسبي ولا خب قلي تسبي فتصلا أجن تزمدنا تحدنا بحدا مسرح أجن لعلو كل حاجة مخان ما ممكن كلام سلازي تقرأ علينا خوينهم ديكونوا تيري تراون تدا تترنيفو لعل تقرأ يزقون حايد ممكن تتر كم تفري أنا تأمن السجن مقبل كله جن مريسنا خمس غستا كيس معنا ترديك كبرى تختلتي دمسي رادي رنا مسانا عيانا حونا ممهرنا قدين تقعد علي برهن براش تسأنيحو براش سلتي أبز متسيخا ذهب كان تمرتي رئيتو كم اون مبرهي علمنا خبير كابز متسخاس معنا تحقواسن زلنا مسكانا وسني بلهم بوغنيتنا دالين زنوركو حتتات ودي اللخو قال رسعنا تولو ويك محلالة فالو تولو ملأختي تولو تا مايكروفونا بها قدفة اوكي ولا انا نساني خدك كم تمام حدا دور فدا غيكون ودابي كل نجار حقتات كنا دحنا تهاجر موحس تبعات ونن يدبلون زي كله في الله يابز بوليتيكا من كسقاسات زلو زوم جي 15 إلنا كل جديد دقاقي من نذكرهم كنت تبعات سلزون نترحكوا لعل سبهم الحما تكبارات زنوبور سباتي نتي زنوبور حاني قوملو أنا خمسة إلهم كزارو أنا سمعهم ما يفلتن أبتو وأنت زبورون نور قال محتسات يقول مستم ጋዜጠኛታት ሁሉ ሁሉ ግን ናይ ህዝቦም ሰላም ስለዝተተም ነው ይጠራሕ ናይ ህዝቦም ንሕና ንነፍስና ካብቲ ኣብ ሕማቕ ነገር ከይንወድቕ ክንብል ነዚ ህዝቢ ኣብ ሓደጋ ክንውድቆ ይብልናን ኢሎም ኩሉ ነገር ተወፊዮም እዚ ከም ድመፆም ፈሊጦም ዋላ እቲ ሃገር እውን ፍታሕ እንተረኺባ ተተኸሲሶም ኣብ ዝኾነ ፍርዲ ቀሪቦም ፍርዶም ክወሃቡ عطقات كم مهان تحججن فتح نايز بيترا بسلام كنبرلا زخيل يدوم سلز توبقوس ترى سلز لك حماها إذا كل بوليتيكاوي أكال يدبل وي أبا بوليتيكا نتفي يدبل أكال تبعت ونن يدبل تبعت ونن كاد إحنا تهجر نمو حس حجي كل نجار قديف قدام الناس نايم متخخرنا نايزن تغسل نصرات مرقص تقميتنا ويا إننا نزهز بنازي خندحنو وكل ماتيريال يكون بزيناو منقد يكون بستفعله نسرح يدبلهم نزيهم يدلاوهم ما عليها دي بالله عقمي يدبل تباتاتينو سلزل ترح عنتو تبن يلقا وسو ناس سباسي ويانا انت دا غستا يكوينو أنا مسقدف حشن بتصابع زغط صاريهم نستي مالتي سي وحدات وندا كذا يكونوا خود انديو نستي آمينو أبزق أسد الساتف زلا أكال جن فح يدو تسرح دلهم سوء توادر قلقان يعني كي 1% 2% يجون خوني كله سلازم نتأكد تبعات وننو كم زوم سب تاريخاويان تاريخ نون تراخينا نتخول زخنا حجكم كحسون زخن كذا لنا حنت مودات أسي أنا كل جزء عمري 7 سلسلة أتي وتعذروا تمرتين بوليتيكا وتمرتين وسيدنا نمرقلنا نبرنا أبونا أنا زقونو قبريوت حمبرت زباز تقاتلاي سويو السوم تزاربونا بتا زنبرنا الله دارقام إتن قلن سباتنا نيرنا يقولون أنتي لغنا مسلكاش تتنقو كل قزيسي نزخونه حجب ساعة زريقها زي جيقنا زي خمزي أي تقول جيقنا زبهالي لغنا أبتاز تسوى الله شعاتا فردنا تدوها بجنن وديوا ولا بقطفت نساتا مسكري لنا لك عها حجي زوم بصوتنا أنا مسالة تأثيرهم جي 15 دلو تقميز نبري تناي مودعتا زي أجن بجهز بمنق حلفز قبروا
እዚያታ ጅግንነቶም ተዘክሮም ልዕሊ ዝኾነ ኻሳ ቀዳምነት ተሰሪዓት ኸይዳለ ስለዚ ዞም ኣሕዋትና ኻን ካባይ ጀሚርካ ማለት እዩ ነዚ ህዝቢ ዝኽንኩሕሶ ኩልና ዞም ፋሒልና ዘለና ብፍላይ ማእለያ ዘይብልኩም ሰብ ሞያን ዓቕምን ምሁራትን ኣለኹም ናይ ምትእኽኻብናን ምጥርናፍናን መንገዲ ጌርና ናይ ህዝቢ ዝድሕነት ከነሕሉ ላቦ ማለት እዩ ተደይ ኮይኑ ምስ ትግራይ ክንበኣስ ነብስና ተባታቲንካስ ትዘሕዝነን በላ ንኽነግረካ ደለኻ ክነስኻሲ ምዝዮም እጅ ተሰሪሕና ምዝዮም ክስታይ ተኾይና ኢሉ ሰብ ዛረብ ደለኻ ፊኻ ብትን ለኻ ልሜኖ ኮ ተኣኪብካ ጥርኑፍ ኮይንካ ብዝተጠርነፈ ብዝተወደበ መልክዑኻ ፊት ንፊት ገጢምካ እዝን ቅበሎን ይኽትበሃል እውን ትኽእል ኢኻ ውረደይ እውን ተኣቲኻ ኣብ ውረደይ ዘየእቱ ሓይሊ ሒዝካሲ በብውልቅኻ እዚያታ ዝኸፍአት ንህዝብና ተሃስዮ ዘላ ትበታትኖ ዘላ ነገር ስለ ዝኾነት ሓደራኹም ኩልና ብንጹር ዕላማ ክንተኣኻኽብ ንፈትን ብንጹር ዕላማ ነዚ ህዝቢ ዝኽንኩሕሶ ንፈትን እዚያ እንተጌርናያ ኸኣኒ ጽባሕ ንጎ ክብረት እምበሪ ሕስረት ኣይክህልወናን እሞ ታሪኽና ብኸምዚ ክንዛዝሞ ላበወኩም ብል ነዞም ኩሎም ደለው የሕዋት ገዳይም ተጋደልቲ ይኹኑ ገዳይም ተቃለስቲ ምሁራት ወዘተረፈ ማለት እዩ ቴንክ ዩ براشنا بطعمي يغنيلنا بشمي مشم كلهم تخطاتلتي دمص راديو إيرانا نادلوتان كم عم قلبيز نقله مسكاننا تقبل ثانك يو ان كم ستريو مبزحتو زي تبنا قالات سميعهم بزحت يوم مدخت السدو نبغى خبلي مالتيو ان ثانك يو براشنا ثانك يو يا ناس